ሰላም ተኸታተልትና ከመይ ቀኒኹም ሎሚ እውን ኣብዚ ዛዕባ ፅምዶ ክንዛረብ ተመሊስናኩም ኣለና ሎሚ ፅምዶ ብመንፅር ሰላምን ረብሓን ክንዛረበሉ ኢና ምሳይ ተስፌ ኣሎ ተስፌ እዚ ፅምዶ እዚ ብዙሕ ኣዛራቢ ይኸውን ኣሎ ምናልባሽ ጥቕሚ ኣለዎ ጉድኣት ኣለዎ ዝበሃል ደጋፊ ተቃዋሚ እንዳበዝሖ ይኸይድ ኣሎ ብሓፈሻ ግን ክንሪኦ እንድሕር ክኢልና እዚ ፅምዶ ብፍላይ ከዓኒ ኣብ መንግስቲ ኤርትራን ሕወሓትን እንታይ ረብሓ ንክልቲኣቶም ክህቦም ይኽእል ኢልካ ምርኣይ ካብኡ ሓሊፉ እውን ንኤርትራን ንትግራይን እንታይ ዘላቂ ሰላም ዘላቂ ረብሓ ከምፅእ ይኽእል ኢልና ክንሪኦ ኣገዳሲ መስለኒ ፅምዶ ብመልክዕ ዘላቂ ሰላም መጀመርያ ንርኣዮ እዚ እንታይ ትርእስኻ ድሓራነ ክምላእ ኢልካ ጽبوق سامي كما كان هنقع دقيمنا ترخبنا أبناي زحلف علالنا ون أتين قربتن كفابيلنا خمس نبرنا تي سلام من زحج بسم صمدو مسيز الله ممحياش بوليتيكا وزمدناتات بوليتيكال نورماليزيشن ولا خنبلو تزمدنا أمونغو حوحاتن هكدا فنسي بملكع سلام بخمي كريان نخل زبلاتين حدا يقدس حطوي مثلني أبيك أوصلنا خوين سمعنا أبتي سلام كن ملك لنا سنتاينا نبل زلنا انتاي مالتنا بخمينا نردو سلام بتي سفيح أميرو مالتي سلام كبهال كلس انتاي نبل لنا مالتي كل نزبل حتى قربا وبزعبو قال ريفلكت نقدر يحجزنا خوين يسمعنا مالتنا البات بو انت نجمر زحاش خوين سمعني كم تبقى دام يزبلني أصبو علينا لنا تصمدو كم متكل كم حساب صبوق نجار كم زخنة حزباو سرت سقاب زلوه تكالاوي سرارحات تكالاوي تحتات الناس سقاب زلوه جلس الناس سقاب زلوه كل سب قبلو خمس غير سقم كم زي بلنا لنا ينام على تي أبتزنا برعك أبتاتنا خال عيلنا أنا منتاي كاب كل تيوم زم وجنات كل تي قرحت حمخش سمكم كم زبال أبتي بوليتيكا وتاريخنا توم تمننا توم بمرعك نناتنا رديتات نتاي مثل غريبنا ليرنا من البات هبزنا حج حتى نخملسي اتصمدون سلام بمنتاين تنريو حاجة زخوين سمعنا أنا سلام كنبل كلنا سنتاي مالتي حجي أبقى لقى ولا مسمع أسبوع سلام ديو ناي سلام تبقصون دي نمنتاي زي تتقفون نمنتاي تقاومون نمنتاي تسأل سلام تخون كل جزية راح كم زقالو تاو نجارات راح أم مدلاي أم راي بورد عموس راح تقويوسن نمنتاي زبل حد جزية حناس خون خلي تعزفتات مساكا فقام زلوا يكونوا تخوم عينت نقفية تاو تعزفتات كن إذا بالسلام انتهي زتححز اللو من البعد سلام بتي زقال أمر كن ردو خن فتن تخوي الناس حدا خابس وس انتهي سلام سخوينات زي مهلاو مالتي كوينات زي بلو كستات كفتر كل السلام الله إبهالي بخفيل حق إذا سقم زلو يكون مالت حجيت سمدا بخمس خن رخلنا أنت دا كوينات تطو كبل تخولتات اللو خوينو سلام نفس سلام سلازم مرح زلو مقبالون سقم زلو يكون مالت انتهيتي قالوا تاوي سلام زبحال من الوقت تناي تقرنيا ترقاقم قرب زي عصق كبل خيل خون ويزي نصر خون خيل سيبوز نيجاتيف بيس نقوله كوينات تطو بموبال وعيز خون كوينات بزي مهلاو ويبمكتع حدا أقدا سترى أب سلام أب تزلق سلام زبالك أممسا كتس أوتي خيل زي صمدو جيبن زم كن بلوم صراحة نقرأت الأتمالية مالتي كن أب بمنصرتي أب حزبي إرتران أب حزب تجراين أب حزب خالد حبرة السبعة إثيوبيا ون تحن نقلل قبل أبزناتنا ولا نرأيه بمنصرت أب حزب إرتران أب حزب تجراين وريد زلوا زورة دقفعي كرئن كله إذا صمدو السلامي ومبال قنع كوينو قنع ترقاق ما خوينا يرخبان أنا مخنيات انتهي يزخون زلوا قصلتات نهالو خلو بنا إرترا ولا بناتنا خنريو مالتي عدي صنيت نهالو خلو ولد أو زخونة أنت تفتصيموا خلو إرترا كاب حادث أمدو ناب حادث أمدو كاب حادث أمدو ناب حادث أمدو منقستي أنا ترى حز حسبلك أنا ترى حتزبلس أنا حزب حسب أنا ترى حز فلت بمبال كم زمرتنا تناتو حسابات زبزح جزح أنا يتفعت ناكينات تزخون خلائر أنا لون مالتي زمرتنا تطرح نكون حزب خي حتت مالتي حزب أبي لو دكنا خي بنام نتزا ناي كرباها كنا نعرف وزير ناس أبز حلف عمتها زتوست زورد زنبر خوي ناسي
ክንደይ ህዝቢ ኤርትራ ክንደይ መንእሰይ ኤርትራ ጠፊኡ ኣሎ ክንደይ ስድራ ቤታትና ኤርትራ ተዓፅየን ኣለዋ ክንደይ ሰብ ሰንኪሉ ኣሎ ክንደይ ኤርትራ ከም ህዝብስ እንታይ ከሲርና እንታይ ከሲርና እንታይ ካምፅኢና ማለት እንታይ ንምግባር ክኸሙ ተገይሩ ኢሉ ህዝቢ ከይሓተተ ምስቁስ ዝከሎ ብውሕዱስ ወላ ትንዕቀት እውን ሓደ ግዜ ሲገርማካ ማለት እዩ ኣብ ትግራይ እንድሕሪኢኻዮ እቶም ስዋኣት ተነጊሮም ማለት እዩ እቲ ሰብሲት ክሎጀር እቲ ወግዓዊ ዝኾነ ምዕፃው ናይቲ ሓዘን እውን ተገይሩ ኣሎ ማለት እዩ ኣብ ዓድናስ ከምኡ እውን የለን ሕጂ ኸ ነዚ ምስ ኢልካስ ፅምዶ እሞ ሰላም ጥራሕ ዘምሩ ክበሃል ከሎ እቲ ኣወንታዊ ኣካል ናይ ፅምዶ ማለት ንህዝቢ ኣኽቢርካ ንህዝቢ ክጠቅም ዝኽእል ማሕበራዊ ናብራ ቁጠባዊ ሂወት ናይ ህዝቢ ዝመሓሸሉ ባይታ ከይመዓራርኻ ወይ ዘይተመዓራርሉ መንገዲ ከይፈጠርካ እዚ ፅምዶይ ሰላም እዩ ነዚ ዘይትድግፍ ተኮይንካ ከዓ ፀረ ሰላም ኢኻ ጥራሕ ኢልካ ናይ ምንቃፍ ናይ ምቕባእ ናይ ምፅላም ፕሮፓጋንዳን ትረኻታትን ምፍጣር ሓጋዚ ኮይኑ ኣይስምዓንን ማለት ሕጂ ትፅምዶስ ሓደ ንእሽተይ ባእታ ነዚ ትብሎ ዘለካ ነባሪ ሰላም ዳይ ክኸውን ዝኽእል እምበር ትፅምዶ ንባዕሉ ሰላም ኣይኮነን ማለት ከም መንገዲ ናብ ሰላም ክኸውን ተኽእሎታት ኣለዎ ሰላም ግን ኣይኮነን ከም መበገሲ እውን ብዙሕ ነገራት ኣድረስ ክግበሩ ዝግብኦም ክረኣዩ ዝግብኦም ክለዓሉ ዝግብኦም ማዕፆ ክግበረሎም ዝግብኦም ስለዘይ ዓፀወ ዘሎ ስለዘይ ለዓለ ዘሎ ቁስሊ ዓቢት እዩ ዝኸይ ዘሎ ማለት ከምዚ ኣብ ውሽጢኻ እንዳረኸሰ ዝኸይድ ቁስልስ ሓመድ ጌርካ ወይ ፕላስተር ጌርካ እንዳሸፈንካ ትኸይድ ከምኡ እዩ ዝገብር ዘሎ ማለት እዩ ሕጂ ቁስሊ እንዳሃለወናስ ብላዕሊ ናብ ዕንበባ ከውፅእ እቲ ህዝቢ ዝሕሰብ ዘሎ ማለት እዩ ብከምኡ ክሪኦ ከለኹ ኣነ ተተኽእሎታት እንዳሃለዎ ከሎ ተሓታትነት ዝጎደሎ ሓላፍነት ዝጎደሎ እቕረ ናይ ምባል ዝጎደሎ ድንን ኢሎም ንህዝቢ ንኹልቲኡ ህዝቢ እቕሬታ ክሓቱ ዝግብኦም ጉዳይ ደቆም ጉዳይ ኣሕዋትና ጉዳይ ስድራና ክነግሩ ዝግብኦም ኩነታት ናይ ኣሕዋትና በቲ ናይ ኤርትራ ዋላ ክሪኦ ከለኹ ክነግሩ ዝግብኦም ከምዚ እንዳሃለዎ ከሎ ሕጂ ናብ ፅምዶ እሞ ከዓ ከም ዝበልና ተሓታትነት ዘይብሉ ፍሉጥ ዘይኮነ ንፁር ዘይኮነ ኣገባባት ፅምዶ ምባሎም እቲ ንነባሪ ሰላም ዘላቒ ሰላም ናይ ምምፃእ ተኽእሉ እቲ ፅምዶ ሓደ ግዜ ኣብ ምልክት ሕቶ ዝየእትዎ ኮይኑ ይስምዓኒ ምናልባት ንዓኻ እውን ዕድል ክበካ ሪፍሌክት ክትገብር ኦ ተስፌ ሓንቲ ኣገዳሲ ነገር ኣምፂኻ ኣለኻ ናብዚኣ ሓደ እዚ ፅምዶ እዚ ትናቱ ታክቲካዊ ወይ ስልታዊ ዕላማ ዝመስል ኩናት ንምውጋድ እዩ ምናልባሽ እቲ ዘይምህላው ኩናት ባዕሉ ሙሉእ ሰላም ክኸውን ይኽእል ድዩ ወይ ኣብሰንስ ኦፍ ወርሲ ሓደ ሙሉእ ሰላም ክኸውን ይኽእል ድዩ እንድሕር ኢልካ እዚ ድበልካዮ እዩ ማለት እዩ ኩናት ዘይምህላው ኩናት ምግታእ ሓደ ኣገዳሲ ነገር እዩ ካልእ ተተረፈ እቲ ሞት ዝበሃል ነገር ይጎድለልካ ምናልባሽ ሓደ ናይ ፖዚቲቭ ናሬቲቭ ናይ ሕውነት ናይ ፍቕሪ ዓይነት ናሬቲቭ ወይ ከምኡ ዓይነት ናይ ሜድያ ኣጠቃቕማ እንድሕር መፂ እውን ምናልባሽ ኣወንታዊ ክትብሎ ትኽእል ኢኻ ሕጂ ከምዚ ዝበልካዮ እዚ ፅምዶ እዚ ምስ ኩሉ ዕቃበታት ፅቡቕ ነገር ኣለዎ ዝብል ኣተሓሳስባ ኣለኒ ግን ካብኡ ወፂኻ ከዓኒ ሓደ ናብዚ ከም ንቡር ጌርና ንወስዶ ዘለና እንታይ ዝመስለና ኣነ ኤርትራስ ብውልቀ መላኺ ሃገር ትምራሕ ከም ቅቡል ኩሉ ሰብ ወሲድዎ ብዛዕባ እዚ ዘለዓልካዮ ናይ ባይቶ ናይ ሕጊ ናይ ገለ ገዲፉ ግን ከም ዘለዎ እቲ ስርዓት ከም ዘለዎ እቲ ሓደ ሰብ ከም ዘለዎ እትሱ ምስተስአ ዝሓስባስኒ ጥራሕ ንሰላም ዝኣንፈተትልና ትኹን ንኩናት ኣይትኹን ንቆይቋ ኣይትኹን ናብ ዝብል ዝረዓመ ኮይኑ ይስማዓና ኣሎ ምክንያቱ ቅድሚ ሕጂ ተሲእካ ዳርጋ ክተት ንኸስ እሰር ዝብል ዝነበረሉ ሕጂ ፅምዶ ንሰላም ንገለ ስለ ዝበሃል ዘሎ ከም ኣወንታዊ ነገር ይረአ ኣሎ ኮይኑ ይስማዓኒ ካልእ ምናልባሽ ኣብዚ ክለዓል ዘለዎ እዚ ናይ እቕረ ምባል ናይ ጌጋኻ ዝሓለፈ ምእራም እሳ ኣገዳሲ እንድዩ ግን ኣብዚ ናይ 24 ጉንበት ናይ ኢሳያስ መደረ ሰሚዕና ኢና እቲ ናብ ኢትዮጵያ ዝገበርናዮ ነገር ወላ ሓደ ኣየጣዓሰናን እዩ ኢልዎ ሓደ ካብቲ ሾክ ትገብረካ ነገር እንድሕር ኣሎ እሱ እዩ ኣነ እውን ኩሉ ግዜ ኣብ ከምዚ ዝሓቶ መን እዩ ዝፅሕፈሉ እቲ እሱ ዘንብቦ ኣብ በዓላት እዩ ዘብለኒ ከምዚ ክሰምዕ ከለኹ ግን ካብዚ ውርድ ኢልና ከዓኒ እዚ ፅምዶ እዚ ኪኖቲ ተስፋ ጌርናሉ ዘለና
ምስኡ ተተሓሒዙ ዝመፅእ ነገራት ኣሎ ምናልባሽ እንድሕር ሰሚዕናዮ ኣብዚ ናይ ሜድያ ዝግበር ንፅምዶ ተባሂሉ እሞ ከዓ ሓንሳብ ሓደ መዓልቲ ንሰላም ይበሃል ሓደ መዓልቲ ኩናት መፅእ ኣለሞ ነቲ ኩናት ምውጋድ ይበሃል ድሓን እሱ ንጎኒ ገዲፍና ምክንያቱ ታክቲካዊ ምዃኑ ከም ርዱእ ወሲድካ ግን ኣብቲ ሜድያ ተሰኺዑ ድመፅእ ናይ ፕሮፓጋንዳዊ ቃላት ኣሎ መራሒና እኮ ከምዚ እዩ ከምዚ እዩ ከምዚ ተባሂሉ ንሓደ ሰብ ዘቆናጁ ኪንኡ ከድካ እውን ነቲ ናብቲ ሕብረተሰብና ተሪፉ ደሎ ንእሽተይ ማሕበራዊ ክብርታት ሕብረተሰብናስ ብዙሕ ማሕበራዊ ክብርታት ዝነበረለ እዩ እንኮላይ ናይ ባዕልኻ ናይ መምሕዳር እዚ ናይ ዲሞክራሲ ጅን ንብሎ ዝነበረ እዩ ግን ነቲ ንእሽተይ ተሪፍዎ ደሎ እቲ ማሕበራዊ ክብሪ ናብቲ ሕብረተሰብ ዘሎ ዘይናትካ ዘይምድላይ ገለመለ እቲ ስርዓት ከም ደምፅኦ ወይ ትሱ ከም ዝዓቅቦ ጌርካ ምዝራብ እውን ንርኢ ኣለና ሕጂ እንታይ እዩ ክብል ደልየ ምዚ ናይ ፅምዶ ናይ ሰላም ድመስል ቃላት ተሰኺዑ ድመፅእ ብዙሕ ነቲ ስርዓት ዘቀናጁ ናይ ፕሮፓጋንዳ ቃላት እውን ኣሎ እዚ እውን ሓደ ካብቲ ክነስተውዕለሉ ዘለና ኮይኑ ይስማዓኒ ኪኖዚ ግን ድሓን ካልእ ተወሳኺ ተለካ እሞ ንዓኻ ክፅበ ግን እንታይ እዮም ከኽረብሑ ድበሃል ሕቶ ከዓ ይመፀኒ እዩ ንዓኻ ምዕ መጀመርያ I think ጽቡቅ ጌርካ ገሊፅካዮ ማለት እዩ እቲ ሃገር ወይ መንግስቲ ዋላ ድሓን መንግስትስ ከምዚ ለባም መኻዚኖ ናይ ምክንያታዊ ኣተሓሳስባ ከምዚ እቲ ማንትል ኦፍ ሪዝን ናኽንብሎ መንግስትስ ኣብ ናትናስ ስርዓት ማለት እዩ ትዓዲ ዘሎ ስርዓት ሲ ከም ሓደ መጣዊ ናይ ምክንያታዊ ኣተሓሳስባ ወድዓዊ ኣተሓሳስባ ንሃገር ዝጠቅም ንህዝቢ ዝጠቅም ዋላ በብውልቅና እውን ሓደ ግዜ ሳብና ኤርትራ ኮ ይገርመኒ ያነ ዋላ ኣብቲ ማሕበራዊ መዓልታዊ እቲ ውልቃዊ ሂወትና እውን ዝጠቅም እቲ ስርዓት ከም ዝፈልጥ ልዕሌና ከም ዝፈልጥ ጌርካ ናይ ምቕራብ ዋላ ሕንከት እውን የብሉን ማለት እዩ እቲ ክትሪኦ ከለካ እቲ ዝበሃል ዘረባታት ብዛዕባ ኤርትራ እንታይ ክኸውን ኣለዎ እንታይ ኮይና ሓደ ግዜ ግርም እዩ ዝብለካ እቲ ዘሎ ናይ ንዕቀትን ብድዕን ዝመልኦ ኣዘራርባታትን ኣባህላታትን ኣብቲ ህዝቢ ማለት ከምቲ ዝበልካ እቲ ህዝብስ ከምዚ ናይ ባዕሉ ናይ ባዕልኻ ናይ ምምሕዳር ብቕዓትን ታሪክን ዘይነበሮ ከምኡ ዓይነት ትካላዊ ኣነባብራ ዘይነበሩ ባህሊ እውን ዘይነበሩ ድሕረ ባይታ እውን ዘይነበሩ ብዙሓት ነገራት ኣለኹ ክንምለስ እውን ንኽእል ኢና ምናልባት መዛናየሎም ዕላልና ፍልይ ከይትብል ናብ ካልእ ከይትወስደና ምርከም ኣሎ ሕጂ ምስኡ እውን እተሓሓዚ እዚ ናይ ግልብጥ ናይ ምባል ማለት እዩ ሰላም ኮይኑ ሞ ሰላም ዘምሩ ምሳይ ተደምረናል በሉ ማለት ብቐዳ ኣብ ፌስቡክ ሓደ መዓልቲ እንታይ እቲ ኣብ ኣስመራ ኮይኑ ሓደ ኮይና ኢና ዝብል ድምፂ ናይቲ ሓውና ኤርትራ ክሰምዓ ከለኹ ስጋብ ሕጂ ኣብዛ ርእሰይ ዘይትኸይድ ማለት እዩ ሕጂ ከዓ ወያንና ክሳይ ከብሎም እዮም ማለት እዩ እቲ ሕጂ ከምኡ ዓይነት ኣተሓሳስባስ ሎሚ ዘምሩ ናይ ሰላም መዝሙር ዝመስል ዘምሩ ፅባሕካ ናይ ኩናት መለኸት ንፍሑ ተባሂልካ ከብሎ ኢልካ ነቲ ህዝቢ ከምዚ ከብሎ ኢልካ ነቲ ህዝቢ ምሕሳብ ስጋብ ክንደይ ንዕቀት ከም ዘሎ ህዝቢ ስጋብ ክንደይ ነቲ ህዝቢ ሳትሒትካ ናይ ምርኣይ እዚ ናይ ላምፐን ፖለቲካዊ ኣተሓሳስባታት ከም ዘሎ ይረኣየካ እዩ ማለት እዩ ኣብቲ ስርዓት እዚ ናይ ሰላም ዘለኹም እዩ ማለት እዩ ህዝቢ ጠፊኡ ከሎ ኣዴታት ደቀን ጠፊኦም ከለዉ ኣሚናት ናተን ኣሚኖን ጠፊኦም ከለዉ ኣበይ ከም ዝኾኑ ቆልዑ ስድሮም ኣበይ ኣቦታቶም ኣበይ ከም ዘለዎ ኣያታቶም ኣበይ ከም ዘለዎ ኣሕዋቶም ኣሓቶም ኣበይ ከም ዘለዎ ከይፈለጡ ሲ ሕጂ ካን ሰላም ዘምሩ ማለት እዩ ኣብኡ ከሎ ሓደ ምዕራፍ ስንታይ ይኸውን ኣሎ ብዘይ ኣፍልጦ ብዘይ ማሕበራዊ ምዕራፍ ብዘይ ምዕራፍ ከይተገብረሉ ከይተዓፀየ ናብ ካልእ ምዕራፍ ኣእቱ ማለት እዩ ሕጂ ነዋን ኣስክስ ሓደ ታሪክ ሲ እንታይ ይገብረሉ ኢሬዝ ዝኸውን ኣሎ ማለት ክሪኦ ከለኹ ኣነ ሕጂ ኣብ ከምዚ ትብድዐ ዝበልካ ይረኣየካ እቲ ንሕና ኢና ንፈልጥ ንሕና ኢና ንኸውን ንሕና ኢና ንመርሕ ንሕና ኢና ብርሃን ንህብ ንሕና ኢና ብርሃን ንመርሕ ዝብል ሕማቅ ፖለቲካዊ ትምክሕትን ብድዕ ናብቲ ስርዓት ከም ዘሎ ይረኣየካ እዩ ማለት እዩ ምናልባት ሕቶ ዝበልካኒ ንዓኻውን ክሓተካ ዝሓስብ ዝነበርክ እያ እንታይ ክንብል ከለናስ ንሕና ብዝተፈላለየ መልክዓቱ ኣልዒልና ኣለና እዚ ሓሳብና እውን ኣካፊልና ኣለና እዚ ፅምዶ ኣብቲ ዲያስፖራ እውን ኣብ ኤርትራ ኣብ ተጋሩ ኣገዳሲ ዛዕባ ኮይኑ ኣሎ ማለት ሕጂ ሓደ ግዜ ኮፍ ኢለ ክሓስብ ከለኹ ብልክዕ እቶም ክልተ ዝፃመዱ ዘለዉ ሓደ ምናልባት እቲ ናይ ሓይሊ ሚዛኖም እንታይ ይመስል እውን ክንሪኦ ንኽእል ኢና መን እዩ ሕጂ ዝስኳዕ ዘሎ መን እዩ ዝሕቆፍ ዘሎ መን እዩ ሓቋፉ ዝኸውን ዘሎ መን እዩ
ኣያ ዝኸውን ዘሎ ወይ እኖ ዝኸውን ዘሎ መን ኢኻ እዚ ሕቁኡ ዝጥፍጠፍ ዘሎ ክንሪኦ ንኽእል ኢና ግን እንታይ እዮም ዝብሉ ዘለዉ ዝብል ሕቶ ይረኣየና ኣነ እቲ ሓደ ሳይድ እቲ ሓደ ኣካል እቲ ሓደ ወገን እንታይ እዩ ዝደል ዘሎ ካብቲ ሓደ ወገን ምናልባት ሓደ ክልተ ሰለስተ ነጥብታት እንድሕር ኣለዎ ኮይኖምስ እንታይ ይመስሉ እቲ ተርእዮታት ወይ ከዓ እቲ ሰናርዮ ናይቲ ሓደ ናይ ነፍሲ ወከፍ ነጥቢ እንታይ ክመስል ይኽእል ብሓባር ኮይንታ እንተንዕልል ደስ ምበለኒ ነይሩ ምናልባት ንዓኻ ዕድል ክበካ ዋላ ብቲፒኤልኤፍ ክንጅምር ወይ ንክልቲኡ እንዳወዳደርካ እንዳናፀፀርካ እውን ክትከይድ እንታይ እዮም ዝብሉ ዘለዉ ኮይኑ ይስማዓና ምናልባት ኦፊሻሊ ብወግዑ ዝበልዎ ነገር የለን ግን ካብቲ ናትና ኣናብባስ እቲ ክሰታስ እንታይ የርእየና እንታይ ይደልሎ ሓደ ኢልና ንሓስብ እዚ ፅምዶ እዚ መዓሰ እዩ መፂልካ ምሕታት ኣገዳሲ መስለን ነዛ ትብላ ዘለካ ንክንምልስ እዚ ፅምዶ እዚ ብፍላይ ኣባ ኣሕመድ ኣብዚ ናይ ባሕሪ ኤርትራ ክጥምት ምስ ጀመረ ንወያነ ከዓኒ ካብቲ ዝነበሮም ክብሪ ክንብሎ ንኽእል ኢና ወይ ዓብላሊ ቦታ ናይ ትግራይ ዳርጋ ክደፍኦም ኢሉ ምስ ጀመረ እዩ መፅዩ ሕጂ ክልቲኣቶም ሓደ ናይ ሓባር ረቋሒ ወይ ናይ ሓባር ፀላኢ ዝመስል ስለ ዝረኸቡ ይፀጋግዑ ከም ዘለዉ ርዱእ እዩ ማለት እዩ ብወገን መንግስቲ ኤርትራ ወይ ብህግደፍ እንታይ እዩ ተረኺቡ እንድሕር ኢልካ ኣብይ ተኣሚኖሞ ዝነበሩ ኣብይ እሞ ከዓኒ ክመርሓና እውን ይኽእል እዩ ተባሂሉ ዝነበረ ክመርሓና ተባሂሉ ይኮነን እሱ ርዲኡ እቲ ናይ ኢሳያስ ፖለቲካ ርኢኻ ኢሳያስ ንኣብይ ክእዘዞ ከም ዘይክእል እሱ ኩላትና ንፈልጦ ኢና ግን ብመገዲ ኣብ ገይሩ ንኢትዮጵያ ምናልባሽ ነቲ ከባቢ እውን ከመሓድሮ ሓሲቡ ዝነበረ ከምቲ ድሌቱ ኣይኮነን ማለት እዩ ኣብይ ንላዕሊ ገፅ ወፂኢ ጥራሕ ደይኮነ ሰዊዱ ምስ ኢሳያስ ክዳፈር ባሕሪ ናይ ኤርትራ እውን ክደሊ ኣብኡ ደረጃ በፂሑ ምናልባሽ ከምዚ ኢሳያስ ዝብሎ እንተኮይኑ ናይ ምዕራብ ደገፍ ኣለዎ ናይ ምዕራብ ኣጆኻ ምባል ኣለዎ እዩ ዝብሎ ሃሊዎ ኣይሃሊዎ ግን እዚ ብቀጥታ ምስ ኢሳያስ ከገራጭዎ ክኢሉ ማለት እዩ ስለዚ ብካልእ ደረጃ ክርኢ ከለና ከዓ ከምዚ ዝበልክዎ ኣብይ ንወያነ ዳርጋ ደፊኡ ካብ ዘለዎም ዓብላልነት ከውፅኦም ይደልዩ እዚ ከዓ ብተፈላለየ መገዲ ገይርዎ ብመጀመርያ ክንሪኦ ከለና ግን ኣብቲ ውዕላል ጀርስ ንወያነ ኣብይ ዳርጋ ሓቢልዎም እዩ ክንብል ንኽእል ምናልባሽ ሽዑ ዝነበሮም ኩነታት ተረዲኦም ኣብቲ ናይ ኣብይ ድሌታት ክበሃል ዝከኣል ኣትዮም ክኾኑ ይኽእሉ እዮም ሕጂ እዚ ክልተ ተመላላኢ ዝመስል ናታቶም ድሌት ኢሳያስ ንኣብን ምግታእ ንወያነ ዝዓበየ ሓይሊ ናይ ኢትዮጵያ ወያነ ክኸውን ስለ ዝኽእል ንወያነ ዳርጋ ኣብ ጎኑ ከሰልፍ ደልዩ ማለት እዩ እዚ ከዓኒ ነቲ ዝነበረ ናይ ፅልኢ ድመስል ፖለቲካ ንዕኡ ቀይርካ ንወያነ ሓንቲ ናይ ቀደም ፈታዊት ጌርካ ኣብ ጎኒ ህግደፍ ወይ ኣብ ጎኒ ኤርትራ ንምስላፍ ዝዓለመ ኮይኑ ይስማዓኒ ሕጂ ክልተ ነገር እዩ ምናልባሽ ናይ ኣብይ ስግኣት እንድሕር መፂ ወያነ ኣብ ጎኒ ኤርትራ ክስለፍ ተኽኢላ ፅቡቕ እዩ ክትስለፍ ወላ ዘይተኸኣለት ግን ምስ ኣብይ ክትስለፍ የብላን እዚ ወሳኒ እዩ ሕጂ እዚ መስለኒ እቲ ብወገን ኤርትራ ዝተደለየ እቲ ካልኣይ ከዓ እንታይ እየ ዝብል ወያነ ከዓኒ ምናልባሽ እዚ ኣብይ ዝገብሮ ዘሎ ፅባሕ ልክዕ ከምቲ ናይ ቅድሚ 3 ዓመት 4 ዓመት ዝተገበረ ንወያነ ክጥቀዖም ክመፅእ ክእል እዩ ከጥቀዖም እንድሕር መፅዩ ምስ ኤርትራ ስምምዕ ተዘይብሎም ልክዕ እታ ዝነበረት ዕፅዋን ክባን ትበሃል ክትመፅያ እዛ ዕፅዋን ክባን ከዓኒ ሓደገኛ ምዃና ህዝቢ ትግራይ ፈሊጡ ኣሎ ወያነ ከዓ ተማሂሮምላ ዘለዉ ኮይኑ ይስማዓኒ ስለዚ ካብ ኤርትራ ዓብይ ሓገዝ ወላ እውን እንተዘይረኸቡ ኣይረኽቡን ማለት ኣይኮነን ክረኽቡ ክእሉ እዮም ግን ናይ ኣፅዋር ክረኽቡ ክእሉ ናይ ፖለቲካ ክረኽቡ ክእሉ ወታደራዊ ሓገዝ ክረኽቡ ክእሉ ኢሳያስ እንታይ ከም ዝገብር ኣይንፈልጦና ልክዕ ከምቲ ናይ ምስ ኣብይ ዝኣተወ ምስ ኢሳያስ ምስ ወያነ እውን ከኣቶ ክእል እዩ ግን ወላ ንሱ እንተዘይረኸቡ እቲ መገዲ ጥራሕ እንድሕር ረኺቦም እቲ ዘድልዮም ዕጥቅን ስንቅን ወላ ብገንዘቦም ወላ ብደገ ዝመፆም ሓገዝ ብኤርትራ ወገን ክእትዉ ይኽእሉ እዮም ስለዚ እዚ እቲ ወሳኒ ብክልቲኣቶም ወገን ክረኽብዎ ዘለው ይመስለኒ ካብዚ ወፂኻ ግን ንኣብይ ዳርጋ ኣብዚ ሓደ ዓበ ሓይሉ ኣሎ ስለዚ ምሳና ክትዘራረብ ኣለካ ዝበሃል ኣብ ዝርርብ ከምፅዎ ደልዮም ክኾኑ ክእሉ እዮም ምናልባሽ ነቲ ማሕበረሰብ ዓለም ዝበሃል እውን ኢትዮጵያ ክፈርስ እያ ትርኢ ኣለኻ ስለዚ ሓደ ነገር ክግበር ኣለዎ ኣብዚ ከባቢ ተባሂሉ ንፀቕጢ ተባሂሉ እውን ክኸውን ይኽእል እዩ ዝብል እምነት ኣለና ኣነ ፅቡቅ እንታይ ኢልካ ሓንቲ ሓደ ሓደ ግዜ
ኣብ መንጎ ኣብን ኣብ መንጎ ኢሳያስን እንታይ ከም ዘጋጠመ ሲ ስጋብ ክንደይ ኣፍልጦ ክህልወና ክእል ብርግፅ እታ ናይ ፕሪቶርያ ስምምዕ ምስ ተፈረመ ከም ዝበልዎ ክሊርሊ ተኸሊፍና እዮም ኢሎም ማለት እዩ ተኸሊፍና ማለት ከዓ ከም ዝመስለኒ ኩላትና ተረዲእና ኢና ነቲ በጊሶሞ ዝነበሩ ናይ ወሊዕሞ ዝነበሩ ናይ ጥፍኣት ኩናት ዝሳተፍሉ ዝነበሩ ናይ ጥፍኣት ኩናት ሲ ኣብ ምዕራፉ ኣይብፅሕዎን ማለት እዩ ከምቲ ዝደልይዎ ምዕራፉ ከዓ ቲንክ ንፈልጦ ኢና እንታይ ከም ዝሓስብዎ ዝነበሩ ማለት እዩ ሕጂ እቲ ተኸሊፍና ምባልን ኣብቲ ናይ ፕሪቶርያ ኩነታት ከም ሓደ ኣገዳሲ ተዋሳኢ ተዓዲሙ ኣብቲ ክሳይ ዘይምስታፉን እንታይ ተራ ነይርዎ ክኸውን ይኽእል ኣብ መንጎ ኣብን ኢሳያስን ዝነበረ ዝምድናታት ስጋብ ምሻሎ እዚ ኩሉ ሕፁኖት እዚ ኩሉ ፍቕሪ እዚ ኩሉ መዝሙር እዚ ኩሉ ሆሆ ነይሩስ ርዱእ ብዘይኮነ ምክንያት ማለት ብዘይ ተገልፀ ምክንያት ሕጂ ቅርብ ኢሉ ሓሽኪሩ ማለት ስጋብ ኣብ ከምዚ ናብ ናይ ደበና ኩናት ደይብሉ ሕጂ ብዘይካቲ ኣቢ ዘልዕሎ ዘሎ ዝብሎ ዘሎ ናይ ባሕር ሕቶስ እንታይ ካልእ ክህሉ ይኽእል ኢልካ ኩሉ ግዜ ይሓስብ ኣነ ምክንያቱ እቲ ናይ ባሕር ሕቶ ተንኪ ኢሳያስ እውን ኣይፈልጥን ኣይንብልን ኢና ኩሉ ግዜ ከም ዘሎ ኢትሳን ኤግዚስተንሻል ዝኾነ ነባሪ ዝኾነ ክሳይ ማለት እዩ ስለዚ ብተካቲ ናይ ሕጂ ዝለዓል ዘሎ ናይ ባሕር ሕቶ ብግልፂ ዝኾነ ኦቨርቲ ኮይኑ ዘሎ ሕጂ ማለት እዩ ካልእ እንታይ ክህሉ ይኽእል ኢለ ኩሉ ግዜ ይሓስብ ማለት እዩ ምናልባት ሕጂ ብዚ ዝመፅእ ዘሎ ኪዳንን ሓድሽ ምምስራት ኪዳናት ዝተሓሓዝ ክኸውን ስለ ዝኽእል ሲ ቁርቢ ሕፅር ኣቢልካ በኣ ድሓራን እውን ሓደ ትዕዝብትታት ኣብዘን ቀዳመይቲ ሓቲተካ ዝነበርኩም ለስኽእል እየ ኣነ ክልተ ነገር ምስለኒ ናብኡ ተስፊየ ሓደ ብመጀመርያ እቲ ናይ ኤርትራ ፖለቲካዊ ኢኮኖሚ ናይ ኤርትራን ፖለቲካዊ ኢኮኖሚ ናይ ኢትዮጵያን ዝሳነ እውን ኣይኮነን ስለዚ ኢሳያስ ናብ ኣቦ ክመፅእ ከሎ ንዓይ ከም ዝመስለኒ ንኣቢ ናብቲ ናቱ መስመር ከምፅኦ ናብቲ ርእሰ ምርኮሳ ዝበሃል መስመር ከምፅኦ እሞ ኣብኡ ሓደ ናይ እምቢታ ዓይነት ዞባ ክፈጥር እዩ ድሌቱ ነይሩ እዚ ግን ክኸውን ከም ዘይክእል ኢሳያስ ስሒትዎ ድዩ ወይስ ልዕሊ ዓቕሙ ሓሲቡ ድዩ እዩ ዘብለኒ ምክንያቱ ኢትዮጵያ ብዘይ ናይ ምዕራብ ሓገዝ ክትከይድ ዘለዋ ተኽእሎ ፀቢብ እዩ ኣይትኸድን ማለት ኣይኮነን ግን ፀቢብ እዩ ኣብ እውን ምዚ ንሕና ንፈልጦ ምስ ናይ ምዕራብ ሃገራት ዘለዎ ሕግብግብ ካብ ናይ ምዕራብ ሃገራት ንኤርትራ ዝያዳ ክመርፅ ክእል ድዩ እንድሕር ኢልካ ኣይመስለንን ኣይከውንን እዩ ምናልባሽ ኣብቲ ግዜ ኩናት ዝነበረ ሆሆ ኣሜሪካ ኢትካ ካብ ኢትዮጵያ ልዕሊ ዶ ፃዕዳ ፖስጣ ናብ ኣሜሪካ ዶ ገለ ዶ ዝበሃል ዝነበረ እሱ ኣስኪርዎም እንድሕር ኮይኑ ክፈልጥ ኣይክእልን እምበር እቲ ናይ ኢትዮጵያን ናይ ምዕራብን ዘሎ ዝምድና ክትበትኮ ብጣዕሚ ቀሊል ኣይኮነን ብቁጠባ ዝተኣሰረ እዩ ብነዊሕ ዓመት ናይ ረብሓ ዝተኣሰረ እዩ ምስ ኤርትራ ክትረኣዮ ከለካ ከዓ ወላ ሓንቲ ነገር የብሉን ብመንፅር እውን ኣነ እንታይ እየ ዝብል ኣብይ እውን ነታ ኤርትራ ኣብ ቁሪ ዝነበረት ትበሃል ኣብቲ እዋን እቲ ካብቲ ዛሕሊ ውፅኢኻ ኣብቲ ናይ ቴክኖሎጂ ዓለም ናይ ምዕራብ ዓለም ፀሓይ ከህርማ ዝብል ኣተሓሳስባ ነይርዎ ኩሉ ነገር እቲ ዝነበረ ናይ ኤርትራ ኩነታት ናይ ቴክኖሎጂ ድዩ ናይ ዘመናውነት ድዩ ክትኣቱ እሞ ሓደ ናይ ሓባር ዝኾነ ቁጠባ ክሰርሑ ድሌታት ነይርዎም ስለዚ ክልቲኣቶም ኣብይ ንኢሳያስ ኣብኡ ከምፅኦ ኢሳያስ ከዓ ንኣብይ ናብኡ ከምፅኦ እዩ እቲ ድሌታት ዝነበረ ኮይኑ ይስማዓኒ ሕጂ እዚ ምስ ግዜ ከም ዘይሰርሕ ርዱእ እዩ ነይሩ እንዳተበትከ ከይዱ ምክንያቱ ኣብይ ዜሩ ዜሩ ኣብቲ ናይ ምዕራብ ዓለም ክፅጋዕ መሪፁ ማለት እዩ እቲ ካልኣይ ከምዚ ዝበልካዮ እቲ ተኸሊፍና ድብል ካብኡ ድመፅእ ድመስለና ኣነ ምክንያቱ ኣሜሪካ ወይ ምዕራብ ዓለም ንኣብይ ዝኾነ ነገር እንድሕር ኢሎሞ ብጀካ ምእዛዝ ወላ ሓንቲ ኣማራፂ የብሉን ምናልባሽ ካብ ስልጣንካ ተዓለተ ኢሎሞ ጥራሕ ረዚስት ክገብር ክእል ክኸውን ምዚ ንሪኦ ኣብ ስልጣን ዘለዎ ባህግን ጥሙሕን ተዘይኮይኑ ክንሕግዘካ ኢና ክንድግፈካ ኢና ካብዚ ሰብኣይ ዝተኣለ እቲ ናይ ትግራይ ኩናት ደው ኣብሎ እንድሕር ኢሎሞ ልክዕ ከምቲ ኢሳያስ እውን ኣብ ቃለ መጠይቁ ዝበሎ ወረቐት ሂቦሞም ፈሪሞም ዝበሎ ካብኡ ዝሓልፍ ኣይመስለንን ስለዚ ሓደ ካብቲ ግርጭት ቅርሕንቲ ዘስዓበ እዚ ይመስለኒ እዚ ምስ ተኸሰተ ከዓኒ ኣብይ እቲ ብድሌት ክረኽቦ ካብ ኢሳያስ ክማቐሎ ዝሓስብ ዝነበረ ናይ ባሕሪ ድሌታት ምናልባሽ ኢሳያስ ብዓይኒ ቁጠባ ሪእዎ ክኸውን ይኽእል እዩ ኣበ ግን ብዓይኒ ወታደራዊ ሓይሊ ሪእዎ ንሪኦ ኣለና ሕጂ ብፍቶት ክረኽቦ ተዘይክኢልና ብሓይሊ ክንወስዶ ኢና ናብ ዝብል ደረጃ ከይዱ እዚ ከዓ ነቲ ዝነበረ ዘይምርድዳእ ናብ ዝለዓለ ደረጃ ዘብፅሖ መስለኒ ምናልባሽ ኣነ እንታይ እየ ዝብል ኢሳያስ ከም ድፍረት ሪእዎ ክኸውን ይኽእል እዩ ነዚ ኢሳያስ ሓደ
ነፍሱ ጥራሕ ደይኮነ ወላ እውን ዝናብ እዚ ዘባና ዘሎ ህዝቢ ወይ ፖለቲከኛታት ሓደ ዓቢ ምኩር ንነዊሕ ዝፀንሐ ደይፀዓት ገይሮም ዝርእይዎ ኣብይ ደፊርዎ ክበሃል ከሎ ምናልባሽ እንታይ እዩ ዝብል ዘሎ ንዓይ ከምዚ ተባሂሉ ከርእየ ገለ ዝበሃል ልክዕ ከምቲ ናይ ወያነ ዓይነት ኣተሓሳስባ ኢሳያስ ከምኡ ኣምፂኡ ክኸውን ይኽእል እዩ ሕጂ ሓደ ስክፍታ ዝፈጥረልካ ናብዚ ናይ ፅምዶ ኢሳያስ ዝሓዘ ቁርሕንቲ ብርእሲ ኣባ ኣሎ ድዩ እሞ ከዓኒ ከምዚ ዝብልዎ ንሕና ንሸየም ንሕና ነውርድ ዝብልዎ ንኣብ ኸውርደ ዝብል ሓሳብ እንድሕር ገብር ኣሎ ኮይኑ ናብ ዘይዝነኣትዎ ወይ ኣብ ዘይንወፀ ኩናት ናይ ምእታው ተኽእሎ ኣለና ዝብል ኣተሓሳስባ ኣለኒ ምናልባት ናብቲያ ቅሩብ ዝሓስባ ዝነበርኩ ሪፍሌክት እንተንገብረላ ለ ዝሓስባ ዝነበርኩ ነጥቢ እውን መሪሕካኒ ማለት እዩ በቲ ሓደ ግዜስ እንታይ ይብል ዋ ቲፒኤልኤፍ ህወሓት ናብ 4 ኪሎ ንክምለሱ ዝጣጥሕዎ ዘለው ዝምድና ክኸውን ይኽእል ዶ ምስ ክልቲኦም ተጓራቢቶም ማለት ተሓናጊሮም ዶ ይብል ሓደ ግዜ ኣነ ማለስ ከምኡ ዶ ክህልዎ ይኽእል ገለ ትብል ምስኡ ተተሓሒዙ ከኣስ ንኤርትራስ እንታይ እሞ ኤርትራስ ከምዚ ብምግባር እንታይ እያ ትጥቀም ዘላ እንታይ ንምግባር እያ ከምኡ ትገብር ኢሳያስ እንታይ ክገብር ከምኡ ኢሉ ክሓስብ ይኽእል ምስ ቲፒኤልኤፍ ተሓንጊሩ ናብ 4 ኪሎ ክምለስ ህወሓት እቲ ዘሎ ምስ ኢሳያስ ፀሚድ ዘሎ ህወሓት ማለት እዩ እቲ ሕልሚ ናይ ሃገረ ትግራይ ሃገራውነት ክውን ሃገርነት ናይ ትግራይ ክውን ንምግባር ብመንግስቲ ምስ ኢሳያስ ብምሽራኽ ዶ ይሓስቦ ሁሉ ከምቲ ንሕና ህዝቢ ኤርትራ ተቃሊሱ ናጽነቱ ዘምጽአ ዝመንጽአ ማለት ካብቲ ናይ ኢትዮጵያ ኣፍሪካዊ ምግዛእቲ ከምኡ ዶ ይጥቀምሉ ይኾኑ ህወሓት ከምኡ ዶ ይሓስብዎ ይኾኑ ገለይታት ትብል ኦፍ ኮርስ እቲ ሌጋል ኮንቴክስት ዘሎ ፖለቲካውን ሕጋውን ኩነተ መቃን ይፈላለየ ማለት እዩ ምስ ኣብ ኤርትራ ምስ ኤርትራ ዝነበረ ኩናትን ዝሕጂ ዘሎ ኩናትን ግን ሓደ ግዜ እንታይ ብስ መሬትና ተወርድ ከሎ ለውን መሬትና ተወርድ ከሎ ገለ ክብሉ ትሰምዑ ወላ ሓለፍ ዓበይቲ ሓለፍ ናይ ትግራይ እዚ ናይ ምዕራብ ትግራይ ዘሎ ማለት እዩ ትማይ ንብልና ሕጂ ትማይ ንብልና ብምባስ ብመንገዲ ኤርትራ ገይሮም ምስ ኢሳያስ ኣልያንስ ብምፍጣር ኪዳን ብምፍጣር እንታይ ክገብሩ ይሓስቡ ኢለ ይሓስባኒ ብሓይሊ ድዮም መሬቶም ከምልሱ ከምኡ እንድሕር ኮይኑ ካስ እቲ ሕቶ ልእላውነት ስጋብ ሕጂ ከም ንፈልጦስ ፖለቲካሊ ሌጋሊ ኣብ ትሕቲ ልእላውነት ልእላዊ ግዛኣት መሬታዊ ግዛኣት ናይ ኢትዮጵያ ዘላ ትግራይ ማለት እዩ ከም ሓንቲ ነፃ ዝኾነት ሃገር እዚ ኢንዲፔንደንት ዝኾነ ስቴት ኣይተኣወጀትን ዘላ ሕጂ ሓደ ግዜ እንታይ እዮም ዝሓስቡ ዘለው ናብ ኣዲስ ኣበባ ድዮም ክምለሱ ዝሓስቡ ዘለው ምስ ኢሳያስ ተሻሪኾም ድዮም ትልእላዊ መሬትና ተወሪሱ ዝበሃል ዘሎ ናይ ምዕራብ ትግራይ ማለት ናይ በዓል ሑመራ ንዑ ድዮም ከምልሱ ዝሓስቡ ዘለው ከምኡ እንድሕር ኮይኑ እንታይ ዓይነት ናይ ኩናት ተኽእሎታት ወይ ናይ እቲ ባላንስ ኦፍ ፓወር ናይ ሓይሊ ሚዛን ክፈጥር ይኽእል እቲ ዝፈጥሮ ኸ ኩናት ጠጠው ከብል ይኽእል ዶ ኩሉ ግዜ እንተዳ ተማዛዛኒ ዝመስል ናይ ሓይሊ ተማኡ ዘለው ዝተፈላለዩ ፖለቲካዊ ሓይልታት ኣብ ኢትዮጵያ ዘለዎ ሕጂ ናይ ኣምሓራ ሓይሊ ኣሎ ናይ ትግራይ ሓይሊ ኣሎ ናይ ኦሮሞ ሓይሊ ኣሎ እቲ ስልጣን ሒዙ ዘሎ ማለት እዩ ኣብቲ ሬጂናል ክሳብ ወሲድና ከዓ እቲ ናይ ኣስመራ ሓይሊ ኣሎ ማለት እዩ ከምዚ ተማዛዛኒ ክኸውን ዝኽእል ተመጣጣኒ ሓይሊ እንድሕር ተገይሩስ ነቲ ናይ ኩናት ተኽእሎታት ጠጠው ከብሎ ዶ ይኽእል ኣብ ሃገራዊ ዝምድናታስ እንታይ ዝበሃል ኣሎ እዚ ባላንስ ኦፍ ፓወር ኣሎ ማለት እዩ ክልተ ኣዝየን ዓበይቲ ሃገራት ኑክለራዊ ዋላ ፅዋር ዘለዎ እንድሕር ኮይነንስ ኣብ ኩናት ናይ ምኻት ተኽእሎታትን ፀቢብ እዩ ምክንያቱ ኣብ ኩናት እንተደኣ ከይደን ክልተኣዊ ዓናዊ ዝኾነ ኩናት ይክግበር ዝኽእል ስለዚ ኣይከዳንየን ዝብል ክሳብ ምሻሎ ሕጂ ብንእሽቱ ብሓደ ብንእሽተይ ከፊላዊ ዝኾነ መዳይስ ከምኡ ዶ ይህልዎ ይኸውን ገለለ ይሓስብ ድሓር ክሪኦ ከለኹ ከዓ እሞ ኢሳያስ እንታይ ክጥቀም እዩ ዝሓስብ ዘሎ እንታይ ክረብሕ እዩ ዝሓስብ ዘሎ ማለት ንኤርትራ ከምቲ ገለገለ ዝበሃል ንትግራይ ባፈር ዞን ክጥቀመላ ከም ዝድፋዕ ክጥቀመላ ድዩ ዝሓስብ ዘለኹም ብምግባር ማለት እዩ ካብ ደቡብ ኩሉ ግዜ ካብ ደቡብ ክመፅእ ዝበሃል ኩላትና እውን ንፈልጦ ማለት እዩ ናይ ባሕሪ ሕቶ ተታሒዙ ከም ድፋዕ ሓደ ስትራቴጂካዊ ድፋዕ ዶ ክጥቀመላ ይሓስብሉ ኢሳያስ ዝብል ማለት ገለገለ እውን ነቲ ኣብ ትግራይ ዘሎ ተዋጋኢ ሓይሊ ክጥቀመሉ ኣብኡ ተሓንጊሩ ምስኡ ተዋሳሲቡ እውን ንናይ ኣብ ስርዓት ክሃርም ይሓስብ ህሉ እንታይ ይገብር ህሉ ገለልካ የልዕለልካ እንዲ ሕጂ እስኪ ብክልቲኡ እንታይ ክኸውን ይኽእል ባፈር ዞን ዶ ክጥቀመላ ይኽእል ኢልካ ትሓስብ ኢሳያስ ንትግራይ ኢንክሉዲንግ ተሓይሊ ዘሎ ናይ ትግራይ ተጋሩ እቶም ምስ ኢሳያስ ፀሚዶም ዘለዎ ማለት እዩ ከምዚ ኤፓዝ ወይ መንገዲ ናብ ኔሽን ሁድ ወይ ድማ ከምዚ
حيل زبالة بوتا بمركب مالتي أبتم سأبخ قبرو زخلو دردرسي ومس شعبيان تداخلهم سي دحان زخونة أجا أسلا زلوهم دحان زخونة حقوق أسلا حيزم زلو قرب عيني تسيزم كم سيرة سلسكر إيام على زبل حسابات دو يهلو خوين يسمعك تعزبتناي مالتي زنبر زبلو نجار يلا نفلتون برجز أنا أنت دبل تزكية بالانس أوف باور دبلك ساعة بتعمي أجداسيتها بزي question نقول لنا ناي فدرال منجستي أبي ناي إيرترا ناي تجراي ندحر مسيخة تجراي أبز زحلف كينات زتوتسعو حيلي ناي إيرترا مس أبي سلزاتوي እጂ እቲ ባላንስ ኦፍ ፓወር ናብ ኣብይ ኣፅዲድዎ ናይ ኤርትራ ምእታው ማለት እዩ ናብ ኣብይ ኣፅዲዱ ኣብ ኣብ ገፁ ኣዘሚልዎ እጂ እውን እንድሕር ትግራይ ከዓኒ ብጣዕሚ ነቲ ባላንስ ኦፍ ፓወር ክፀልዎ ክእሉ እዮም ትግራይ ምስ ኣብ እንድሕር ከይዶ ንኤርትራ ሃስያ እዩ ትግራይ ምስ ኤርትራ እንድሕር ከይዶ ኣብ ከዓ ሃስያ እዩ እጂ ኣብዚ ዘሎ ኢኩዌሽን ኣብ ማእከል ዘለዉ ተጋሩ እዮም ንተጋሩ ከዓኒ ኣብይ ናብ ጎኑ ንኸምፅኦም ኤርትራ ናብ ጎና ንክተምፅኦም በብዝተኻእሎም መጠን ይፅዕሩ ኣለዉ ከምዚ ንሪኦ ዘለና ምክንያቱ ኣብቲ ባላንስ ናይ ፓወር ንሶም ነቲ ባላንስ ዘምፅዎ እዮም ናብ ኣብ እንድሕር ከይዶም እሞኒ ምስ ተጋሩ ሒዙ ኣብይ ናብ ኤርትራ ኩናት እንድሕር ኣውጁ ናይ ምዕዋት ተኽእልኡ ክድይብ ይኽእል እዩ ናብ ላዕሊ ኤርትራ ከዓኒ ንተጋሩ እንድሕር ሒዛ ኣብ ሰግጥ ናይ ምባል ተኽእሎ ኣለዎ ከምዚ ዝበልካዮ ናይ ክልተ ተዛማዳ ሓይሊ ክኸውን ይኽእል እዩ ወያነ እውን ንኤርትራ እንድሕር ሒዞም ኣብ ሰግጥ ክብል ይኽእል እዩ ምክንያቱ ተዛማዲ ዝኾነ ሓይሊ ይመፅእ ኣለዎ እዚ ዘሎ ሕጂ ዘሎ ኮንዲሽን ናይ ኤርትራን ናይ ኣብን ናይ ኤርትራን ናይ ወያነን ምፅማድ ንኣብይ ማዕሪኡ ኣምፂኡ ሰገጥ ኣቢልዎ ኣሎ ኣብኡ ኮይኑ ይስማዓኒ እንተዘይኮይኑ ግን እዚ ንትግራይ ከም ባፈር ዞን ክጥቀመላ እዩ ገለ ዝበሃል ኣነ ብዙሕ ኣይረኣየንን እዩ ኣብዚ ባፈር ዞን ዝበሃል ዝመፅእ ኮይኑ ይስማዓንን እዩ ወይ ምሳይ ወይ ኣንፃር እዩ እቲ ባላንስ ንፁር እዩ ማለት እዩ ትግራይ ወይ ምስ ኤርትራ ክኾኑ እዮም ወይ ምስ ኣብ ክኾኑ እዮም ኒውትራል ክኾኑ ኣይክእሉን እዮም ወላ እንተደለይዎ ናይ ምዃን ተኽእሎኦም ብጣዕሚ ፀቢብ እዩ ሕጂ ኣብዚ ኩነታት እዚ ከዓኒ ስለምንታይ እዮም ምስ ኤርትራ ዝኾኑ ስለምንታይ እዮም ምስ ኣብ ዝኾኑ እሲ ተወሳኒ ማለት እዩ ስለምንታይ ምስ ኤርትራ ዝኾኑ ርዲ እዩ እዚ ትብሎ ፀናሕካ ሃገርነት ናይ ትግራይ ይደልዩ ኣለዉ ብዙሓት ኩሎም እኳ ተዘይበላ ምዕራብ ትግራይ ተወሪሩ ኣሎ ይብሉ ኣለዉ ስለዚ ንኣብይ ቁርብ ከፈራርሕዎ ባላንስ ናይ ፓወር ኣለና ከብልዎ እንድሕር ኮይኖም ሓደ ነገር ኣብ ጎኖም ክገብሩ ክእሉ ኣለዎ ምሳኻ እታ ዝዓበየት ሓይሊ ናይ ኤርትራ እያ ሕጂ ከምዚ ዝበልናዮ ከዓኒ ኤርትራ ከዓ ካብ ኣብይ ዲተረንስ ክትፈጥር እንድሕር ኮይና ወይ ንኣብይ ብዝለዓለ ዓቕሚ ክትምክቶ እንድሕር ኮይና ናይ ትግራይ ሓይሊ ብጎና ምግባር ኣገዳሲ ይመስለኒ እዚ እየ ኣነ ዝብል እምበር እቲ ባፈር ዞን ዝበሃል ንትግራይ ሰጊሩ ንኤርትራ ይጥቀዖምን እዩ ንማለት እንድዩ ኣብ ከምኡ ደረጃ ዝመፅእ እውን ኣይመስለንን የድብላኒ ሕጂ በዚ ትግራይ ኒውትራል ክትከውን ኣይትኽእልን እያ ዘይወገናዊት ወይ ዘይሸራዊት ክትከውን ኣይትኽእልን እያ በቲ ዘሎ ጂኦግራፊ ዲ ዋላ በቲ ዘሎ ጂኦግራፊ ጥራሕ ዘይኮነ በቲ ዘሎ ጂኦግራፊ ጥራሕ ኣይኮነን ተስፋዬ ኣብ ንኤርትራ ክትከዓ እንድሕር ደልዩ ኣብቲ ደቡባዊ ቀይሕ ባሕሪ እንድሕር ከይዱስ ናይ ትግራይ መሬት ኣብኡ የለን ናይ ትግራይ መሬት የለን በዓል ዓሰብሲ ምስ ትግራይ ዘዋስን የብሉን ሕጂ ናብኡ ከይዱ ኪናት ክገብር ይኽእል እዩ ሕጂ ባፈር ዞን የለን ማለት እዩ ምናልባሽ ኣብኡ ከይዱ ኪናት እንድሕር ገይሩ ኤርትራ ብዛላምበሳ ወይ ብራማ ክትኣትያ ክትብል ኣይትኽእልን ኢኻ ክትኣቱ እንድሕር ኮይና ጋሩ ክትጥቃዕ ኣለዋ ማለት እዩ ስኻንን ኣንፃር ረብሓ እዩ ሕጂ ኣገዳሲ ትሕቶ ኢኻ ተልዕል ዘላ ነጥቢ ኢኻ ተልዕል ዘለካ ማለት እዩ ትግራይ ዘሎ ሕወሓት ማለት እዩ ምስ ኢሳያስ ወጊኑ ተፀሚዱ ዘሎ ሕወሓት ኢና ግልፂ ንምዃን ማለት እዩ ትግራይ ብምባልሲ ከምዛ ሓፊሽና ንዛረብ ከምዚ የለና ግልፂ ንክኸውን ብጂኦግራፊ ጥራሕ ዘይኮነት ነፃ ክትከውን ዘይሸራዊት ክትከውን ዘይትኽእል ብፖለቲካን ብስነ ሓሳብ ብፖለቲካዊ በዚ ሕጂ ዘሎ ስልታዊ ኮሚትመንት ኦልሬዲ ኮሚት ገይሮም እዮም ምስ ኢሳያስ ከም ዝኾኑ ኢኻ ትብል ዘለካ ማለት እቲ ኣናብባ ናይቲ ኩነታት ናትካ ከምኡ እዩ ዘሎ ሕጂ ኮሚት ገይሮም እዮም ጥራሕ ደይኮነ ኣማራፂ ሓደ እዩ ወይ ምስ ኢሳያስ እዮም ኮሚት ክገብሩ ወይ ከዓ ኣብቲ ዝደልዮም ነገር ኩሉ ነገር እንድሕር ሂብዎም ምስኡ ክኾነ እዮም እምበር ኒውትራል ናይ ምዃን ተኽእልኦም ብጣዕሚ ፀቢብ እዩ ዝብል ርድኢት እዩ ዘለና ኣነ ግን ኣብዚ ዘሎ ኩነታት ፖለቲካ ሕጂ ክትሪኦ ከለና ኩነታት ምዕራብ ትግራይ ኣብ ግምት እቲኻ
ዝደልይዎ ደለዉ ናይ ትግራይ ናጽነት ኣብ ግምት እቲኻ ንዓቢ ነፃ ምግዳፍ ናብ ኤርትራ ኸይዱ ንኽወርር ዕድል መሃብ ንዓቢ ምግባል ማለት እዩ ናብ ዝለዓለ ደረጃ ምምጻእ ማለት እዩ እዚ ከዓ እንድሕር ድሌት ኣለዎም ኮይኑ እቲ ናጽነት ትግራይ ዝበሃል ዳርጋ ቻው ናይ ምባል እዩ ኮይኑ ዝስምዓኒ ንዓይ ምናልባት ካብ ኣናበባኻ ዘለዎም ንኮይኑ ስማዓካ ናጽነት ናይ ትግራይ ነፃ ሃገረ ትግራይ ናይ ምስራት ከም ፖለቲካል ፕሮጀክት ዘለዎም ከም ዘይነበሮም ኦብቪየስሊ ቀደም ፍሉጥ እያ ቲንክ ካብ 91 ጀሚሮም ስጋብዚ 2018 I think ኣካል ናይታ ዓባይ እምበረጠራዊት ኢትዮጵያ ኮንካ ናይ ምዃን ናይ ምቕጻል ክሳይ ከም ዝነበረ ይረኣይ ኦፍ ኮርስ ናይ ኣርቲክል 39 ከም ሓደ ኢቨንቹዋሊቲ ከም ዝነበረ ፍሉጥ ኮይኑ ግን እቲ ፖለቲካል ኮሚትመንት ናቶም ናይ ስነ ሓሳብ ኮሚትመንት ናቶም ሜይቢ ጌጋ ክኸውን ይኽእል ግን ዳርጋ ምስ ኢትዮጵያ ኮይናስ በቲ ብሄራዊ ፌደራሊዝም ብዝፈጠሮ ናይ መንግስቲ መዋቅር ኣካል ናይ ኢትዮጵያ ናይ ዓባይ ኢትዮጵያ እና ናይ ምቕጻል ኮይኖም ናይ ምቕጻል ድሌት ዝነበሮም ኮይኑ ይስምዓኒ ጌጋ ክኸውን ይኽእል ብውልቀ ሰባት ዝተፈላለዩ ሓሳባት ነይሮም ክኸውን ይኽእል ከም ፓርቲ ክሪኦ ከለኹ ከምኡ ዝነበሩ ኮይኑ ይስምዓኒ ድይሲ ሕጂ ክሊር ልንስ ሽፍት ኮይኑ ኢልካ ተሓስብ ካብዚ ድሕሪ ዝኹናት ማለት እዩ እነን ኣርቲኩሌት ገይሮሞ ደመስሉ ሕጂ ኣይብሎን እዮም ብርግጽ ማለት ግን ከምኡ ዘመስል ሰንቲመንትስ ኣነ እንታይ እዩ ድመስለኒ ወላ ቀደሙን እዚ ናይ ትግራይ ናጽነት ሚእቲ ካብ ሚእቲ ኣይነበሮምን ዝብል ርድኢት የብለይን ምክንያቱ ሓደ ከምዚ ዝበልካዮ ምናልባሽ ንኢትዮጵያ በቲ ዝነበሮም ሓይሊ ን100 ዓመት ሜይቢ ኪንኡ እውን ክገዝእዋ ዝብል ኣተሓሳስባ ነይርዎም ክኸውን ይኽእል እንድዩ ግን ኣብ መጨረሻ ዝኾነ እንተኾነ ዝተባሂሉ ዝተቐመጠ መስለኒ እቲ ኣርቲክል 39 ዝበሃል ወይ ዓንቀጽ 39 ዝበሃል ሕጂ ግን ኣብዚ ኩነታት እዚ ክንመጽእ ከለና ብሕልፊ ኣብዚ ዝሓለፈ ናይ ትግራይ ኩናት ክሪኦ ከለና ዳርጋ በይኖም ከም ዘለዉ ኮይኑ ተሰሚዕዎ ምናልባሽ እቲ ኩናት ዝፈጠሮ ክኸውን ይኽእል እዩ ግን ኪንኡ ኸድካ ዳርጋ ኩሉ ሰብ እዩ ኣንጻሮም ተላዒሉ ሕጂ ስለምንታይ ደኣ ኔርና ዲና ምስኦም ኣብዚ ሕቶ ደምፂ ኣሎ ብዙሓት ካብቶም ዝቃለሱ ዝነበሩ ከዓኒ እሞ እዚ ኩነታት እዚ ናትና ሃገር ንፈጥረሉ ዕድል ክኸውን ኣለዎ ናብ ዝብል ዝኸዱ ይመስለኒ ሕጂ ኣይመለሱን ማለት ኣይኮነን እቲ ፖለቲካዊ ስምዒታት ይቀያየር እዩ ከምዚ ንሪኦ ዘለና ሕጂ ጌታቸው ረዳ ዝበሎ ውቕ ክብለኒ ከሎ ናጽነት ትግራይ ይብል ነይረ ዝበሎ ምናልባሽ ኣብቲ ሓርቆት ኣብቲ ዝሞቐካ ግዜ ኣብቲ ጨነቐካ ግዜ ከምኡ ክበሃል ይከኣል እዩ ኣብቲ ዝተረጋገአ ኩነታት ከዓኒ ሓሳባት ክቕየር ይኽእል እዩ ግን ክሳብ ሕጂ ኣብ ንሪኦ ዘለና ዳርጋት ፌደራል መንግስቲ ነቶም ሕወሓት ጥራሕ ኣይኮነን ታርጌት ዝገብሮም ዘሎ ምስ ሕወሓት እንድሕር ተባይሱ ህዝቢ ትግራይ እዩ ግዳይ ዝገብሮ ዘሎ ክሳብ ሕጂ ብዚ 2-3 መዓልቲ ንሰምዖ ዘለና ናብ ትግራይ ዝኣቱ ሸቐጣሸቐጥ ኩሉ ይኩሎ ከም ዘሎ ናይ ቱሪዝም ይዓግቶ ከም ዘሎ ንርኢ ኣለና ስለዚ እዚ እውን ደወል ኮይኑ ይስምዓኒ I think ተዘልዓልከ ነጥባ ገዳሲት እታ ሕጂ ቁርባ ኣብዚ ዝሓለፈ ሳምንት ገለጽ ረኣየቲ ናይ ምዕጻው ክስታይ ማለት እዩ ምናልባት ምስ ኤርትራ ተፈጢሩ ዘሎ ስምምዓት እንታይ ዓይነት ናይ ፕሮፓጋንዳ ናይ ኮንትሮባንድ ምንቅስቃሳት ክህሉ ይኽእል ከም ምክንያቱም ክጥቀመሉ ዝኽእል ኮይኑ ይስምዓኒ ምክንያቱ ሓደ ልኡላዊ ሃገር ሰጊሮም ዝገብሮ ኣብቲ ሎካል ምንቅስቃሳትን ርክባትን ንግዲ ይኹን ካልእ ናይ ፀጥታ ነገራት ይኹን እንታይ ዓይነት ናይ ኮንትሮባንድ ምንቅስቃሳት ክግበር ይኽእል ኣሎ ስለዚ ነዚ ክቋፃፀሮ መሰለይ እዩ ኢሉ ቁርብ ከም ምክንያት ክጥቀመሉ ዝኽእል ኮይኑ ይስምዓኒ ቀንዲ ስጋኣት ዝነበረ እውን ኦኬ ተራ ከም ዝገብሩ ኣለዎ ኮይኖም ስቲል በቲ ሕጋዊ መለክዒኡ ኣብቲ ልኡላዊ መሬት ልኡላዊ ኣካል ናይ ልኡላዊ መሬት ናይ ኢትዮጵያ ስጋብ ዝኾነስ ከምዚ ዓይነት ምንቅስቃሳትን ርክባትን ተዳግበር ኣሎ ኮይኑ ብትደባታት ብመንጎ ኤርትራን ትግራይን ዘሎ ነዚ ናይ ዓፋር ክዓፅዎ ይኽእል እዩ ከም መሕነቂ ምክንያት ክጥቀመሉ ይኽእል እዩ ዝብል ሓሳባት መፃ ነይሩ ሕጂ ከምኡ ዝተጠቀመሉ ኮይኑ ይስምዓኒ ግን ሪሰንትሊ ካ ቁርባ ዝልቕ ኣቢሎም ኣሎ መስለኒ እንተዘይተጋግየ እስኪ ክልተ ነጥቢ ምናልባት ክሓተካ ሕቶ ኣብዚ ሓለክ ትብለኒ እምበር ድሓር ዝኾነ ክሳይ ንሕራልኽ ትምለሰኒ ክምለሰካ ያ ኣብዚ ዝሓለፈ መዓልቲ ናጽነት ዝነበሩ ናትና ኣበይ ክመጻፍታ ናይ ናጽነት ኣምቢሽን ባህጊ ክመጽእ ማለት እዩ ገለ ተጋሩ ኢትዮጵያውያንሲ ንርሑስ በዓልቲ ናጽነት ኢሎምና ንዓና በዓል ጌታቸው ረዳ መድህን ሓፍትና ናይ ብራኸሸው ኣካያዴት ሕጂ ኣብ ገለ ኩርናዓት ናይ ኤርትራውያን ኣብ ዲያስፖራ ከዓ ቁጥዖ ፈጢሩ
تقطع مفتار تسمى سولي خساي كجبر جن نتمع عالتي أخبيرهم رحس على ناتنت مسبالهم ناتنت ولا كنت زي بالنا جن تمومون تستخونه معالتنا إيرتراس حدا كبر معالتيو ريسبكت جبرهم كأسهم كم ونعوز كيرهم كم مبالو مالت جن حدا فلوس جبرنا نجر نيرو انت نيرو قد محجي بزحكم أي بحالني እቶም ርሑስ በዓልቲ ናጽነት ዝብል ዘለዉ ከዓ ምስቲ ናይ ጽምዶ ዘመርቲ እውን ዘይኮኑስ ናቱ ክሪቲክስ እዮም ማለት ንባዕሉ ዋላ ጌታቸው ክትሪኦ ከለካ ሕጂ እንታይ ኢለ ምስቲ ናይ ናጽነት ኣምቢሽን ድሌትን ሕልምን ድሕሪ እዚ ዝወረዶም ግፍዒ ኣጽናቲ ጀኖሳይዳል ኩናት ተቐይሩ ዶ ይኸውን ስለዚ እቲ ናይ ኤርትራ ቃልሲ ንናጽነት ከም ሓደ ኢንስፓሬሽን ዶ ስለ ዝረኣይዎ ዶ ይኾኑ ገሌለ ይሓስብ ማለት እዩ ከምኡ ዶ ኮይኑ ይስምዓካ ድሲ نعناس إتا إمبيرال إثيوبيا بقى ناتنا يكونتن كبير تراين كا تسويهم بزح ساكريفايس كفيلهم مش كله قدراتاتو of course استيج أوي تناصنت ناصنت تي liberations أمس يوم مالو liberated كوينه مالو then تزلوا شجر دومستيكال بعلم زبيتها وخسا كوين خفتوا تسفان قبر كم بال زمت أدخويني سمعك ولا أكل نايت تزلوا حج بوليتيكا ورسنا مالتي بخلت زريانا مثلا تسفيح حدا كم زبالكايو زخن علل صنحنات ناي ناصنت دليت الله ديو ناب تግራይ نزبل حتى زملس مثلا مخنياتو بزحات سبات كسمع كلخا እቲ ናትና ኣብ ውሽጥና ዘሎ ቁርቁስ ከም ዝናትኩም አንጻር ወልቀ መላኹ ኮይንልና ነር ተትኸውን ግዜ ዘይውልውጦ ነገር የለን እሱ ክልወጥ ምስተለወጠኻ ሃገርኩም ተሃንጽሉን ናብ ዲሞክራሲ ተሰጋገሩሉን ግዜ ክመጽዩ ስለዚ ናትና ግን ክልተ ሽግር እዩ ዘለና ዝብልለው ብዙሓት ኣነ ዝፈልጦም ሓደ ትብደገ ዝመጾም ደሎ ጻውጢ ዝፍሎ ደሎ ናይ ሓንቲ ዓባይ ኢምፔሬጠራዊት ዝኾነት ኢትዮጵያ ተኸላይ ከኣትና ውሽጦም ዝፍጠር ደሎ ፍሕፍሕ ማለት እዩ እጂ እዚ ዝግበር ደሎ ዓብ ነገር ኣይኮነን ከምዚ ዝበልካዮ ርሑስ መዓልቲ ናጽነት ምባልሲ ዓብ ነገር ኣይኮነን ግን ሓደ ካብቲ ባህጊ ዝመጽእ ዘሎ ኮይኑ ይስምዓኒ እቲ ድሌታት እውን ዘንጸባርቕ እዩ ከምዚ ዝበልካዮ ምናልባሽ ኣብዚ ናይ ናጽነት ከይሓልፍናዮ ከለና እዚ ዘሎ ኩነታት ምስ ኣብይ እንድሕር ናብ ዝገደደ መጽኡ ናብ ኢትዮጵያ ብፍላይ ናብ ትግራይ ዲፋክቶ ስቴት እንድሕር መስሪታ ብዙሓት ተጋሩ ትግራይ ዲፋክቶ ስቴት እዮም ዝብሉ እምነት ኣለዎም ይሰምዐ ልክዕ ከምዚ ናይ በዓል ሶማልያ ርእሳት ክእል ዶ ትኸውን ዶ ትብል ኣብይ ቀጥታ መጽኡ ወረራ ዶ ትብል እንታይ ይረኣየካ ናብዚ جيوغرافيكالي جيوغراف ناي تግራይ ከም ትንፈልጦ ብፍላይ እዚ ናይ ምዕራብ ትግራይ ሕጂ ማዕልቦ ተዘይረኺቡ ሙሱኻ ናይ ኤርትራ ምስ ኤርትራ ዘሎ ዝምድና ከምዚ ዘለዎ ሕሽክር ዝበለ እንድሕር ኮይኑ ኣሸጋሪ ክኸውን ክእል ዝብል ሓሳብ ኣለኒ ማለት እዩ ኣብ ከምኡ እንድሕር ተበፂሖም ኣነስ أمونا يكون أنت بإتراز الله سرعات مالتكم كم تنفلطه حجز كاب كندي ريليابلي سبعة أخمر كوس زغل موقع خمزي بتعمي فراجايل vulnerable زخونة جيوغرافيك سايكو زلو حدا عدي كم نعتقرأ كم تنفلطه مالتي كاب ناي سومالي لاند فوليو زغل I think geographical قرب فليز بلا access اللهم ناي تقرأ كم يبلان الفيزيبيليتي كم نيشن هود كم هاجرنت نمقام أميزبل عد رستي عد فلتات عد ديمقراطي بخلو مالتي كاب قدم ولا خبط انتي جمير كاس ناي بعلو ما يتعمتات سجبر ناي محدرة مواقرات زلو ناي ديمقراطي مواقرات زلو ناي سرعة فلتات مخازينو زلو خميس بلا عدي هبتام عدي إيو مالتي أفكم تخونة ترتيه باللين دحرد أفكم تبصح بتستيج تبصح مالتي تزلو أتي تعرف في جغرافيا وأقاومة انتاي كمسلي خيل كم زلو حجي it's very difficult رينا ناس قاف كندي شجار خمس خونه أبتي زنبرة نايس أنت تكينات مالتي بسلسة 160 ديجري تخبيبهم حبريتا الرب مقبي زخون النجار كياتو كأننا تخينات أنصارهم نخزاز زقبرس نسي مالت خالق جسناي تخيناتي مالتي حجاب كمزي من البات تخالق جسناي تخينات كاون تاي لسن توسيدي يخون من الباز حج مسير تراز قبر زلو
مقررابات ኣብቲ ሎንግ ተርም ንኸምኡ ዓይነት ዝዓለመ ገለ ኣውትለት ገለ መሰንፈሲ ናይ ምርካብ ዝዓለመ ክሳይ ዶ ይኸውን ናይ ሕሞራ ኩነታት እንተ መዓልቦ ዘይተረኺቡ ዝብል ሓሳብ ኣለኒ ብዓብዩ ከዓ ብርግፅ ብኸመይ እውን ኣብቲ ንብሎ ዘለና ነገር ክበፅሕ እዩ እቲ ቀንዲ ነገር ክበፅሕ እንድሕር ኮይኑስ ብብረት እዩ ክበፅሕ ማለት እዩ ብኣፎም እዚ ክበፅሕ ኣይግበሮ ማለት እዩ ብረት ከዓ ንፈልጦ እንታይ ከም ዝገብር ኩናት ከዓ ንፈልጦ እንታይ ከም ዝገብር እንታይ ከም ዝገበረ ከዓ ንፈልጦ ማለት እዩ ሕጂስ ንዕኡስ ዋላ ኢማጂን እውን ክገብሮ ዘይደሊ ማለት እዩ ተስፋ ናተይ ሕልሚ እንተ ድሌት ናይ ህዝቢ ትግራይ ኮይኑ ብመሰረቲ ቀዋማዊ መሰሎም ናይ ዓንቀጽ 39 ብኡ ገይሮም ነፃ ዝኾነት ሃገረ ትግራይ ንኽምስርቱ ድሌቶም እንድሕር ኮይኑ ኣይውድ ንዕኾሙ ይጽልየሎም ፕሬይ ይገብረሎም ኣነ ኩናት ክሪኢ ኣይደልን ኣጋጣሚ ኮይኑ ኣማራፂ እንድሕር ዘየሎ ካልእ መንገዲ ሰብ የናዲ ሕጂ ሓደ ግዜ ከምኡታት በጫ ቅብል ትኽትሪኦ ከለካ ማለት እዩ እሞ ሃገርና ተወሪሩ ወይ ልዕላዊ መሬትና ተታሒዙ ከሎ እንታይ ክንገብር እሞ ምምላስ ዲና ኣብቲ ኩናት ማለት እዩ ከምዚኣ ኮይና ካለካ ሕጂ እዚ ጎይንግ ቱ ወርክ ይዕውት ድዩ ኣበሎ እቲ ህዝቢ እቲ ሞራል ናይቲ ህዝቢ ኣሎዲ እቲ መሰረት ሶሻል ቤዝ ንኸምኡ ኣሎዲ ሕጂ እንታይ ኢና ክንግበር እዚ እቲ ሕቶ ዝመፅውን ስለዚ ኤርትራ ኢሳያስ ስርዓት ኢሳያስ እንታይ ክሕግዝ ክእል ኣብዛ እንታይ ክገብር ዝብል ሕቶ መፅ እዩ ምናልባት ናብቲ ሕቶ ንክምለስ difficult ሕጂ ከምዚ ክትንበዮ ማለት ከምዚ ክኸውን ኢልካ ክትንበዮ ትኽእልን ምክንያቱ ቅድሚኡስ ገለ እዚ ከምዚ ተትኸውን ትብሎም ገለ ረቑሒታት ስለ ዘለዎ ቫሪያብል ስለ ዘለዎ ናይዚ ዘሎ ሓድሽ ተፈጥሪ ዘሎ ፖለቲካዊ ምዕባለታት ማለት እዩ ናይ ሕሞራ እንታይ ይመስል ብኡ ናይቲ ኣውትለት ሰኪር እንድሕር ኮይኑ ንሱ ሓደ ኣገዳሲ መስተንፈሲ ክኸውን ይኽእል እዩ ማለት እቲ ፊዚቢሊቲ ናይ ሃገርነት ከዓ ብብዙሕ ሚእታዊት እውን ክውስኸሉ ይኽእል ኢልካ ትሓስብ ኩሉ ግዜ ኣብ ካልእ ሃገር እንተ ደኣ ኮንካ ትምርኮስ ጋራንቲድ ኣይኮነ እንትኾም ዓይነት መውፅኢን መንገድን ክትረክብ ማለት እዩ ስለዚ ናይ ባዕሉ መሓላኻታት ዘለዎ ኮይኑ ግን እንተ ደኣ ድሓን ዝኾነ ሰረት ዘለዎ ምዕባለ ክሳይ ተፈጢሩ ምስ ኤርትራ maybe it could be ሓደ ተኽእሎታት ክፈጥር ዝኽእል ኢለ ይሓስብ ምናልባስ ዓብዪ ነዚ ምዕራብ ትግራይ ክሳብ ሕጂ ክገድፎ ዘይደለየ ኪኖቲ ከም ሓደ ናይ ባርጌኒንግ ቺፕ ወይ መዋገይ ክገብሮ ዝደለየ እዚ ናይ ትግራይ ናይ ናጽነት ጥሙሕ ወይ ሕልሚ ዝፈርሖ ኮይኑ እዩ ዝስማዓኒ ትግራይ ትኩሉ ልኡላውነት መሬተይ እትብሎ ኣብ ውሽጢ ኢትዮጵያ እንድሕር ሒዛ ምናልባሽ ኣብ ከምኡ ዓይነት ሓሳባት ክትከይድ ትኽእል ዶ ዝብል ንኣቡን እንደሰክፎ ኮይኑ እዩ ዝስማዓኒ እስከ ንስገር እምበኣር እዚ ናይ ኤርትራ ወይ ናይ ህግደፍን ናይ ሕወሓትን ጽምዶ ኢና ንዛረብ ዘለና በብዛሕቱ ከዓ ከምዚ ክንብሎ ፀናሕና እቲ ጽምዶቲ ኣንጻር ኣብዪ ወይ ፌደራል መንግስቲ ዘተኮረ እዩ ካልእ ጽምዶ ከዓ ንሰማዕ ኣለና ሕጂ ወላ ዓብ እኳ ተዘይኮነ ንእስ ዝበለ ጽምዶ ብደንበ ፍትሒ ወይ ተቃወምቲ ናይ ኤርትራ ምስ ናይ ፌደራል መንግስቲ ናይ ኣብዪ ማለት እዩ ምዝ ተተሓሒዙ ብዙሕ ዘረባ እውን ኣሎ እቲ ዝዓበየ ኣብኡ ኣካታዓ ዝኸውን ኣብዪ ውጅ ዝኾነ ኩናት ኣብ ልዕሊ ወይ ድሌት ኣብ ልዕሊ ልዕላዊ መሬት ኤርትራ ገይሩ ከመይ ጌርካ ካብ ምስኡ ጽምዶ ትገብር እንታይ ዓይነት ናይ ፓወር ሪሌሽንሽፕ ኣሎ ሓይሊ ኣሎ ዲኸ ፅባሕ ንዕኡ ክትገትኣሉ ትኽእል ድብል ዘረባታት ይመጽእ እዩ ኣብዚ እንታይ እዩ ዝረኣየካ ንዓኻ እንታይ ምብልኩ ኣነ ምንታይ እንተሪኦ ደስ ምበለኒ ከዓ ንምንታይ ኤርትራ ናይ ገለ ተቃውሞ ናይ ተቃውሞ ናይ ኤርትራ ምንቅስቃሳስ ንምንታይ ምስ ኣቢ ሕጂ ሓድሽ ዝምድናታት ይፈጥሩ ዝብል ሕቶ ምስቲ ኣብ ትግራይ ዝተኸልኦም ስፔስ እውን ዝተሓሓዝ ኮይኑ ይስማዓኒ ምስቲ ሕጂ ተፈጢሩ ዘሎ መንጎ ቲፒኤልኤፍን ኣብ መንጎ ህግደፍን ከምቲ ብቐዳማይ ዝበልናዮ እቲ ትግራይ ከም ናይ መቃለሲ ባይታ ከም ናይ መንቀሳቐሲ ባይታ ንኤርትራውያን ተዓፅያላ ማለት እዩ በዚ ሕጂ ንሪኦ ዘለና በዚ ሕጂ ዘለዎ ህሉ ኩነታት ተዓፅያላ ማለት ኣይከኣልን ውሑስ እውን ኣይኮነን ከምኡ ንክትገብር ንባዕሉ ምስ ዘሎ ኣብ ትግራይ ዘሎ ሽግራት እንታይ ዓይነት ሓገዝ ብዝተፈላለየ መልክዑ ናይቲ ሓገዝ ማለት እንታይ ዓይነት ሓገዝ ክገብር ክእል ቲፒኤልኤፍ እውን ሓደ ኣገዳሲ ሕቶ እዩ ማለት እዩ ብዘይካ ስፔስ ጥራሕ ማሕብሲ እንታይ ዓይነት ሓገዝ ክገብር ክእል እንተ ደኣ ሓገዝ የድልየና እዩ ተባሂሉ ካብቲ ምንቅስቃስ ዝገብር ዘሎ ኣብቲ ግራውንድ ኣብቲ ባይታ ወሪዱ ከምኡ ዝገብር ዘሎ ናይ ኤርትራ ምንቅስቃስ እንታይ ዓይነት ሓገዝ ክገብር ክእል ኣብ ክኽእለሉ ዝኽእል ክሓግዘሉ ዝኽእል ቁመና ድዩ ዘሎ ወተሃደራዊ ቁመና ፖለቲካዊ ቁመና ናይ ምሕደራዊ ቁመና ሎጂስቲካል ቁመና ድዩ ዘሎ ዝብል ሕቶ እውን ኣገዳሲ ኮይኑ ይስማዓኒ ማለት እዩ ብዘይብኡ ግን እቲ ስፔስ የለን ሕጂ ተዓፅዩ
ተዓፅዩ ጥራሕ ዘይኮነ ከዓ እቲ ናይ ኤርትራ ናይ ተቃውሞ ምንቅስቃስ ዝድግፎ ዝነበረ ፖለቲካዊ ሓይሊ ነቲ ፖለቲካዊ ሓይሊ ነቲ ፒኤልኤፍ ዘይኮነ ዝድግፍ ነይሩ እቲ ኤርትራዊ ምናልባት ግልፂ ንኸውን ህዝቢ ትግራይ ዝድግፍ ነይሩ ብከምኡ ኣይ ቲንክ ብከምኡ ፍሬም ተገበርና ይሓይሽ ግን ነቲ ቃልሲ ካብ ስለ ብመሪሕ ዘካይዱ ዝነበረ እቲ ፒኤልኤፍ ባይ ዲፎልት ከዓ እቲ ዝድገፍ ዝነበረ ፖለቲካዊ ደገፍ ዝግበረሉ ዝነበረ ኣብቲ ናይ ኩናት ግዜ እቲ ኩናት ምስ ዓረፈ ግን ነቲ ፒኤልኤፍ ናብቲ ናይ ቀደም ነቐፊቱ እዩ ዝበዝሕ ተመሊሱ ትሰብ ማለት እዩ ሕጂ ንሱ ግን ምስቲ ንህዝቢ ኤርትራ ዘፅነተ ንህዝቢ ኤርትራ እውን ዘፅንት ዘሎ ከም ዝበልና ዓንተበይ ወለዳዊ ዝኾነ ፅንተት ዝፈፀመ ኣብ ልዕሊ ህዝቢ ኤርትራ ሽርክነት ተፈጢሮም ኣለዉ ሕጂ እቶም ሓደ ጉጅለ ናይ ሕወሓት ማለት እዩ ስለዚ ኩሉ ተረሲዑ ፅቡቅ ፀገም ይብልን ከምቲ ቀዳማይ ዝበልና ግን ብዓይኒ ኤርትራዊ ተቃውሞ ናይ ተቃውሞ ምንቅስቃስ ክረአ ከሎ ከዓ እሞ ንሕና ዳ እንታይ ንግበር ከምቲ ኣብ ካርቱም ዝተዓፅዎ ቦታ እዚኣ ሕጂ ትዕፀላ ስለዚ እንታይ ንግበር ዝብል ሕጂ ናብቲ ናይ ኣቢ ዝመፀ ኮይኑ ይስማዓኒ ማለት እዩ ናተይ ትዕዝብቲ እዚ ጌጋ ክኸውን ይኽእል እዩ ቅድሚኡ ዝነበረ ነይሩ ኣይብልና መንጎ ኣቢን ኣብ መንጎ እዚኦም ሕጂ ኣብ ኣዲስ ኣበባ ዘለው ናይ ተቃውሞ ምንቅስቃሳትን ኣቢ ከዓ ሓንጎፋ ይኽብል ማለት እዩ ምክንያቱ እንታይ ኢና ንርኢ ዘለና እንተዳ ኣስመራ ንናይ መቐለ ፊግቲቭስ ናይ መቐለ ሬበልስ ዝመስሉ ሓደ ጉጅለ እንተዳ ሓቂፋ ኣዲስ ኣበባ ከዓ ንናይ መቐለ ተገንፀልትን ቶም ተፈልዮም ዘለው ናይ ጌታቸው ግሩፕን ጉጅለን ናይ ኤርትራውያን ተቃውምትን ከዓ ክትሓቁፍ እያ ማለት እዩ እዚ ባህርያዊ ነገር እዩ ኣብ ዝኾነ መንጎ ክልተ ሃገራት ከምዚ ዓይነት ዲፕሎማስያዊ ምፍሕፋሕ ግጭት ከጋጥም ከሎ ኩሉ ግዜ እቲ ሓደ ናይ ሓደ ተቃዋሚ ይሓቁፍ ይድግፍ እቲ ሓደ ናይ ሓደ ተቃዋሚ ይሓቁፍ ይድግፍ ይዕልም ባይታ ይህብ ማለት እዩ ስለዚ ንቡር ነገር እዩ እዚ ብከምኡ እንተሪእና እቲ ሪስፖንስ ሪኣክሽን ናይቲ ኣብ ትግራይ ዝመፅእ ሓድሽ ፖለቲካዊ ምዕባለታት ኮይኑ ይስማዓኒ እቲ ናብ ኣዲስ ኣበባ ምሕቋፎ ሕጂ ዘልዕሉ ሕቶታት ግን ኣሎ ክሪቲካል ሕቶታት ከዓ የልዕል ማለት እዩ ከምቲ ዓንተወይ ዝበልካዮ ኣቢን እቲ ናይ ኣቢ ፓወር ቤዝ ማለት እዩ እቲ ኢንተሌክቹዋል ፓወር ቤዝ እቲ ሃይማኖታዊ ፓወር ቤዝ ሃይማኖታዊ ክብል ከለኹ እቲ ማሕበረ ባህላዊ ፓወር ቤዝ ናይ ኣቢ ምስ ቀይሕ ባሕሪ ዘለዎ ዘይብተኽ እትብቲ ኣብቲ ርእሲ ንፈልጦ ኢና ማለት እዩ ሕጂ ንኣቢ ከዓ ነዚ ክጥቀመሉ ድዩ ዝደሊ ከም ሓይሊ ናቱ ስልጣን ናቱ ሌጂቲሜት ንምግባር ድዩ ክጥቀመሉ ዝደሊ ዋላስ ናይ ብሓቂ ክወርር እዩ ዝደሊ ካልእ ሕቶ ኮይኑ ግን ዩዝስ ኢት ሓደ ብሓይሊ ብፅቡቅ ገይሩ ዝጥቀመሉ ሓደ ናይ ትረኻ ናይ ናሬቲቭ ሶርስ እዩ ኮይንዎ ዘሎ ፀጋይ ኮይንዎ ዘሎ ማለት እዩ ከምዚ ዓይነት ጥሙሕ ዘለዎ እሞ ብግልፂ ከዓ ዝዛረብ ሓደ ፖለቲካዊ ሓይሊ እሞ ከዓ እቲ ሚንስ ኦፍ ቫዮለንስ ናይ ኢትዮጵያ ተኣክል ዓባይ ሃገር ብምሉእ ሪሶርስ ናይ ኢትዮጵያ ዝሓዘ መንግስቲ 3-4 ጉጅለ ኮይንካ ኣብ ሕቁፎ ናይ 4 ኪሎ ክትኣቱ ከለካ እቲ ናይ ፅምዶ ሚዛን እንታይ ይመስል ዓብይ ጋቢ ዘሎ ማለት እዩ ኣብ ከምዚ ብናይ ባርጌኒንግ ፖዚሽን ኢኻ ትመፅእ ዘለካ እቲ ኩሉ ግዜ እቲ ባርጌኒንግ ፍሮም ፖዚሽን ኦፍ ስትሬንግዝ ምሽንለና ክትፃመት ከለካስ ናይ ብሓቂ መፃመዲ ዝኾነካ ርዝን ዝበለ ንብረት ሒዝካ ሓሳባት ሒዝካ ፀጋታት ሒዝካ እንተመፂኻ ኢኻ እቲ ንስኻ ትደልዮ ክደፍኣሉ ትኽእል ዝብል ሕቶ ክሳይ ኣሎ ማለት እዩ እቲ ጀስት ኮመንስ እቲ ቤዚክ ነገር መሰረታዊ ነገር ማለት እዩ ሕጂ ካብ ስደት ሰትል ዝኾነ ናብራ ዘይብልና እውን ናብ ኣዲስ ኣበባ ከይዱ ከምዚ ዓይነት ፅምዶታት ምግባር ብርግፅ እንታይ እዩ ዝግበር ዘሎ ቁርብ ሕቶታት የልዕለልካ እዩ ማለት እዩ ሓደ ምናልባት ንፁር ኣይኮነ እንታይ እዮም ዝገብሩ ዘለዉ ኣሕዋትና ንዓቶም ንምፅላም ንዓቶም ብዓይኒ ጥርጠራ ከም ዝረኣዩ ንምግባር ገለ ዘይኮንኩስ ኩሉ ግዜስ ዝከኣል እንተኮይኑ ጉልፅ እንተኮይኑ እቲ ዝበለፀ ነገር ማለት እዩ እሞ ከዓ ናይ ኣቢ ንሱ ዝውክሎ ናይ ሓይል ናይ ስልጣን ሰርክል ናብ ግምት ብምእታው እንታይ እዮም ዝገብሩ ዘለዉ ንፁር ተዝኸውን ፅቡቅ ነይሩ ኮይኑ ይስማዓኒ ንእሽተይ ዓቕሚ ዘይብልካ ምስ ሓደ ዓብይ ፖለቲካዊ ማሽን ፅምዶ ኣቲኻ እንታይ ኢኻ ትገብር ዘለካ እንታይ ሓገዝ ክግበረልካ ተሓቂፍካ ዲኻ ክትቀይድ ተሓቂፍካ ምስከትካ ኸ እንታይ ሞሳኻ ክትከፍል እቲ ሞሳኸ ብግዜ ውሰን ድዩ እንታይ ኢኻ ትሞሳ እንታይ ኢኻ እንሪተርንስ እንታይ ኢኻ ክትህብ ንስኻ ወይስ ከምዚ ስፔስ ከምዚ ኣዲስ ኣበባስ ከም ናይ ፖለቲካዊ ምንቅስቃስ ባይታ ጥራሕ ዝህቦም ዘሎ ኣቢ ምናልባት ንፁር ክኸውን ዘለዎ ኣዲስ ኣበባ ጥራሕ ይፍቅድልና ዘሎ ኣቢ እምበር ካልእ ዝገብረልና ነገር የለን ንቃልስና ሸባ ይገብሮን እዩ ዝኾነ ናይ ስለያ ድዩ ናይ ካልእ ሎጂስቲክስ ድዩ ካልእ ወተሃደራዊ ክሳይሲ ኣይሂበናን እዩ ኣይስከመናን እዩ ኣይሕንግረናን እዩ ንኣዲስ ኣበባ ግን መፂና
ናትና ምንቅስቃሳት ክንገብር አጀታይት ክንገብር ሰብ ከነንቅ እዚ ኢንጌጅ ክንገብር አዌርነስ ሬይዝ ክንገብር ሰብ ክንውድብ ከነንቅሕ አፍቂድና ኣሎ እንድሕር ይኮነ ፀገም ዘለዎ ኣይኮነን ግን ኖ መሪሕና ወይ መሪሕና ጉልባብ ናትና ከኣቱ ዝመስል ተኽእሎታት እንድሕር ኣለዎ ኮይኑ አይ ቲንክ ቁርብ ሃገራዊ ሓላፍነት ዘለዎም ኮይኑ ይስማዓኒ ኣሕዋትና ግልፂ ንክኾኑ ማለት እዩ ጀስት ዘይ ኒድ ቱ ካም ክሊን እንታይ እዩ ዝግበር ዘሎ ብድሕሪ እቲ መጋረጃታት ማለት እዩ ኢንተሊጀንስ ጥራሕ ድዩ ዝህቦም ዘሎ ሓበሬታ ስፔስ ጥራሕ ድዩ ዘፍቅደሎም ዘሎ ዋላስ ካልእ ሓገዝ ዝግበረሎም ኣሎ ማተርያል ዝኾነ ሓገዛት ትገብረሎም ኣሎ ከምኡ እንድሕሪ ኮይኑ እንታይ እዩ እቲ ተርምስ ናይ ዝግበር ዘሎ ምብሃላት ዲስካሽንስ ዝርርባስ እንታይ ይመስል ቁርብ መፂሎም ግልጽ ተደብሎ ጽቡቕ ነይሩ ኣብ ከምዚ ተነቃፈ ኩነታት ከለኻ ሓደ ግዜ ምናልባት ኩሉ ግዜ ፓብሊክ ዘይትገብሮም ነገራት ክህልው ይኽእሉ እዮም ብፍላይ ውዱእ ስጋብ ዘይኮነ እንተዳ ዲስካስ ኮይኖም ዝገብሩ ዘሎ ፀገም ዘለዎ ኣይኮነን ናይ ብሓቂ ዝተበፅሐ ነገር ከምዚ ሜሞራንደም ኦፍ አንደርስታንዲንግ ናይ ምርድዳእ ዶኩመንትስ እንተዳ ክሰላወጡ ኣለዉ ኮይኖም ግን አይ ቲንክ ውድ ቢ ጉድ ቁርብ ክሊር እንተዝኾኑ ኢለ ይሓስብ ከምኡ እንተዘይገይሮም እንታይ እዩ ሰብ ኣብ ጥርጠራ ይኽኣቱ ካባና ጀሚርካ ማለት እዩ ሰብ ብዙሕ ሕቶታት ይኸልዕል ካባና ጀሚርካ ማለት እዩ ሰብ ንጥቕሙ ክብል ነቲ ንሳቶም ዝገብሮ ዘሎ ቁኑዕ ዋላ ሓሳብ ይኹን ብኻሊእ ክትርጉሞ ክጠውዮ እዩ ማለት እዩ ካልእ ትርጉም ክህቦይ ካልእ ፖለቲካዊ መልክዕ ክህቦይ ሸየጥቲ ሃገር ክበሃል እዮም ከዳዓት ክበሃል እዮም ብዓብዩኻ በቲ ኣብ ዓዲ ዘሎ ስርዓት ነዚኣ ይክጥቀመሎም ማለት እዩ ትፈልጦ ማለት ዞም ሸየጥቲ ሃገር ብቁርብ ቁራቦ ናይ 4 ኪሎ ከምዚ ዝገብሩ ሸየጥ እታ ዓደም ንፈልጣ ናረቲብ ካልእ መልክዕ ቀይራኻ ናብኦም ተብል ኣላ ሕጂ ካብዚ ንመድሓን አንተም ሳል ንሕናስ ዓቕሙን የብልና ናብ ከምዚ ዓይነት ዓብ ነገራት ክንኣቱ ግን ንዘራረብ ኣለና ስፔስ ኣፍቂድና ኣሎ ዝተገበረ ነገር ንሕር ኣለኻ ኣብ ግዜኡ ሕጂ ክነግረኩም ኢና ቀድሚ ኣብ ኣክሽን ምቕያሩ እንተዝብሉ ካብ ከምዚ ዓይነት ሕርኽራኻት ካብ ከምዚ ዓይነት ናይ ፕሮፓጋንዳ ሚስ ኢንፎርሜሽን ዲስኢንፎርሜሽን መሳርሒ ምዃን مدحانو خويني يسمع عنا أنا مالتي أبقى جلس أنت يرني ربنا محورا ميديا سكاب عصب بزناي عفار كيدمسي بيزنو الشيء وهيبو نايو تدرا وتعلم زمسل دو كل سنة بحورا ميديا تغيري وي نص مال سنة بحكي كريدي بزخون حبري تامس أيكون كنت بزخون كم عينة كسيات تسمع مالتي أب ذا ريبورتر دي أفريكان ريبورترز وصلت ونيرا أبد سبا كله زجبر وزر الرباط كو انتهي مسلتي أو زجبر زلوا من كساسات قرب كفي لو سئلت تبيع نصور تزخون وصيهم تمازلوا حواتنا مسقول أبوهم زلنا أفلتو أخبروت أبريسيشن وصيلهم زينا نقبر زلنا خمسة علامة أنت زبلو I think صبوا مهانة السبكة ومحجزة بمنكافون حساب سلزكافل كمحجزة خوي مسمعني هو تصفية درجة أصفف بالكا جالس كياخا من الباش زي ناي كل العفار ناي إثيوبيا أو زكاي زلو زبال بزحلو بوغن ناي إرترا تقاومت تطرح ديكونن كولاي ناي تግራይ ተቃውምቲ ሓራ መሬት ተባሂሉ ናብኡ ውደቦ ከም ዘለዉ እንሰምዖ ዘለና ነገር እዩ ምናልባሽ እቲ ናይ ትግራይ ፍልይ ክብል ይኽእል እዩ ውሽጣዊ ጉዳያት ጌርካ ክትሪኦ ትኽእል ኢኻ እቲ ናይ ኤርትራ ግን ከምዚ ዝበልካ እዩ እቲ ዘለና ናይ ተቃውሞ ሓይሊ ምስቲ ናይ ኢትዮጵያ ዓብይ ማሽን እሞ ከዓ ናቱ ጥሙሕ ክትሪኦ ከለኻ ኣሰካፊ እዩ ጥንቃቐ እውን ዝሓትት እዩ ዳርጋ ኣብዛ ኣኽለና መስለኒ ምናልባሽ መጨረሻ ሓንቲ ሕቶላትኒ ተልካ ወይ ሓንቲ ርእቶ ብኣ ክንውድእ أعطيك حتى كدليل نبر كنت أنا رأسي من البات حد جزء أنت يسقف أنس أمزنا حطوتات بمل على ناسي نتي عم مونجو حزب إيرتنا عم مونجو حزب تجرين كله إلنا نمنيو ناي سلام هواهو سلزين قبل سلزين دقيقة يكونن تنحطوا حطوتات سجس جلوس النت نخوهلو كالد حدا جان خيجاتم نتقرب ننبعلنا هين مهين كنبحال مخناتو رئينا عينات زقبر استقبر قد محجي صمدوتات بخالق سمو مالت اندامت عمنتاي كم زمار حنا مالت حجيكم نابكمو كاين خيد حجي خالق دم كيفسس كالق هيوت كاين خفل منسيات إرترايان حواتنا حاتنا بتحرخ تقارو تحرخ خالق إثيوبيان كيطفو كم بالت زيخونس كالق زخونه علامات طمحزل لنا خوينا يسمع عن يبلنا مالتي حجي حدا غزي انتاي مساني ونحن دينا خمزي افترس ناس وزي ام سي طرح لنا سفيرنا يزلنا تاريخهم سلو نفولت اينا برقص اوف كورس ما بقص لو خاطيرو تبقصنا يكون نكون نبل زلنا كن زي انتاي زي بنفيت اوف داوت
መሃብከ ሓደ ግዜ ሳገዳሲ ድዩ ዝብል ሕቶ ካመፃኒ ማለት እዩ ኦኬ እስኪ ልብና ክሳይ ግብር ኣቢልናስ ንርአዮ ገለ ምሽ ክትብል ትደሊ ብኸመይ ሕጂ እንታይ ሓተካ ደል ነይር ዓንተ ወይሲ እዚስ ናይ ካብ ብክልቲኦም ይኹን ወይ ብሓደ ወገን ዝተበገሰ ተበግሶ ናይ ንስሓ ተበግሶ ዶ ክኸውን ይኽእል ናይ ንስሓ ማለት ሰይቲ በቃ خلاص ኢናፍ ኢዝ ኢናፍ ሕጂ ተዳሚና ብትዕቢት ሰኺርና ስድራ ህዝብና ናይ ኩልትዩ ኣጥፊእና ብዓሰርተታት ዓመታት በማኢት እውን ክኸይ ዝኽእል ዘይወፅእ ማሕበራውን ሳይኮሎጂካውን ቁጠባውን ባህላውን ንዋታውን ዕንወት ናይ ህይወት ክሳራ ኮስ ጌርና ስለዚስ ናይ ንስሓ ግዜ በፂሕና ኣለና ናይ ፅሞና ግዜ ሓሊፍናስ ንፈትኖ እስኪ ዝብል ሓሳብ ዘምፆ ዶ ክኸውን ኢልካ ተሓስብ ሓደ ግዜ I want to give you an opportunity or ክሳይ ክትገብረሎ ምናልባሽ ኣብታ ቀዳመይቲ ዝበልካያ ብኣ ክጅምር እዚ ፅምዶ እዚ ንሰላም ክሳብ ዝኾነ ወላ ሓንቲ ብቑኑዕ ልቢ ንድግፎ ኢና እቲ ዘጠራጥር እቲ ስርዓታት ዝፈጠርዎ ኩሉ ግዜ ንኣሉታ ዝኸይድ ኣተሓሳስባን ተግባርን ቅድሚ ሕጂ እምበር ኣቐዲመ ከልዕላ ደልየ ነይረ ካልእ መዓልቲ ሪፍሌክት ክንገብረላ ኢና ኣብቲ ኩናት ዝነበረ ናይ ኤርትራን ናይ ትግራይን ናይ ፌደራል መንግስትን ናይ ትግራይን እሞ ኤርትራ ዝኣተወትሉ ፃውዒት ንሰላም ድበሃል ኣነ ንስኻን ሰሪሕና ነርና ሕጂ ምናልባሽ ፃውዒት ንሰላም ድሰርሑ ክልተ ሰባት ኣንጻር ሰላም ክኾኑ ይክእሉን እዮም ትንደልዮ ነበርናዩ ግን እቲ ንሕና ዝደለናዮ ሰላም ድዩ መፂኡ ኣይኮነን ኢልካ ምሕታት ሓደ ሰዓት ስለ ዘድልየና ካልእ መዓልቲ ክንዛረበሉ ኢና ግን ኣብዚ ትብሎ ዘለካ ሓንሳብ ምናልባሽ እቲ ፅቡቕ ጎነይ ክኸውን ይኽእል ወይ ከዓኒ እቲ ድሌታተይ ዶ ክኸውን ኢሳያስ ሎምስ ኣሪግዩ ክንደይ ህውከት ሓሊፉ ሎምስኒ ናይ ዕድመ ጉዳይ እውን ኮይንዎ ቤተክርስትያን እውን ክመላለስ ስለ ዝረኣናዮ ስኒ ንሰላም ዳሓስብሉ ገለ ይብል ያ ሓንሳብ ሕጂ ምናልባሽ ካብኡ ዶኸውን ወይስ እቲ ናይ ቀደም ሓንጎልዩ ድሰርሕ ዘሎ ኩሉ ግዜ ሓደ ስጉምቲ ቅድሚት ከይዲ ፀኒሑ መላፍን ትረኺቡ ናብ ካልእ ኩናት ከኣትዩ ዝበሃል ይመፅ እዩ ምናልባሽ ናይ ሰላም ዝኸውን ግበሮ ብካልእ ወገን ክሪኦ ከለኹ ናይ ሕወሓት እውን ምናልባሽ ኣብይ ስልጣን ክመፅእ ከሎ እንታይ ኢሉ ነይሩ ሕወሓት ወይ ይወደግ ኣብቲ እዋን ሕወሓት ዘዕብልሎ ነቲ ናይ ኤርትራን ናይ ኢትዮጵያን ሰላም ወዲኦም እዮም ፀኒሖምኒ ፈራሪሞም ኣነ ጀስት ኣምፅያ ጥራሕየ ኢሉ እንታይ ደኣ ኮይኖም ባዕሎም ዘይገበርዋ ሽዑኡ እታ ኖቤል እኳ ተኸሰሩ ስኒ ሪኮግኒሽን ምረኸቡ ትብል እንዲኻ ሕጂ ግን ድሕሪ እዚ ኩሉ ግዜ ኣብ ልቦም ዶ ተመሊሶም ኣብ መንጎ ኤርትራን ኣብ መንጎ ኢትዮጵያን ብፍላይ ከዓ ኣብ መንጎ ኤርትራን ኣብ መንጎ ትግራይን ዝግበር ግጭት ሓሳይ ምዃኑ ማዕረ ክንደይ ጎዳኣ ምዃኑ ተረዲእዎም doኸውን ንሶም ብፍላይ ከዓ ዝብዙሕ ዝተሃሰየ ህዝብታት ሕጂ ምስ ረኣይዎ ዝነበረን ውላድ ዝሰኣና ኣዴታት ምስ ረኣይዎ ሶም እውን ቅድሚ ሕጂ ዝኸሰርናዮ ግዜ ኣኽልና ድብል ሓሳብ ገይሮም ዶ ትብል ኢኻ እዚ ካብቲ ፖለቲካዊ ሓሳብ ውፅእ ኢልካ በቲ ሰብኣዊ ክሓስብ ከለኹ እዩ ግን ብዙሕ ነገር ትሪኦ ነገራት ከዓ ኣሎ እቲ ኩነታት ስልታዊ ዘብሎ ነገር ብዙሕ ስለ ትርኢ እስከ ከምዚ ተቐዳማይ ዝብሎ ትግርህነት ኣተሓሳስባ ዝሓስቦ ይግበረለይ የብለካ እዩ ከምኡ ይግበረልና ሳሜ ኩሉ ግዜ ኣብ መንጎቲ ባህግን ኣብ መንጎቲ ተስፋን ኣብ መንጎቲ ሕልምን ኣብ መንጎቲ ክውንነት ነቲ ታሪኾም ምፍላፅ ሓደ ግዜ እንታይ ትኸውን ኢኻ ትቕርቀር ኢኻ ማለት እዩ ስለዚ ሞ እዚ ዝበልካ እቲ ፖለቲካዊ የዋህነት ዝሰረት ዘለዎ ናይ ተስፋ ፖለቲካ ናይ ተስፋ ሕልሚ ይስዓረልና ከም ቃልካ ይኹነልና ኣገዳሲታ ምናልባት ዝበልካያ ቅድሚ 3 ዓመት ናይ ሰላም ፀውዒት ኢልና ሓደስ ሓፀርቲ ቪድዮታት ንገብር ነናስ ሕጂ ከዓ ክሪቲክ ከምዚ ክሪቲክ ክንህይሶ ሃያሳዊ ዝኾነ ሕቶታት ዋላ ሃያስ እውን ከይከውን ክእል ሰብ ከምዚ ትብድዑ ኣለኹም ከይብለናሲ ሕቶታት ብምልዓልናስ ንቃወሞ ዲና ዘለና ነቲ ክሳይ ዝብል ናይ ምልክት ሕቶ የልዕል እንዲ ምናልባት ኣገዳሲ ንድሕሪ ኮይኑ ካልእ ግዜ እውን ተመሊስና ክንሪኦ ንኽእል ናበይ ነርና ሕጂ ካበይ ኣለና እንታይ ዝተቀያየረሎ ንምባል ክንሪኦ ንኽእል ኢና ስለዚ ናይ ሎማ ዕላልና ኣብዚያ ተኣክል መስለኒ ካልእ ግዜ ብሰላም ይራኸበና እዋ ታንክ ዩ ተስፋ
ቴንክ ዩ ከዓ ንተኸታተልትና